عبايتم توني بلولاي عمق بحري حصاري رئن بيد سلة فخري وآخر زيت منزشن دندوازا وكا خفيلا دي تتسمي مكانزا دقيم خجسة ديالا ملك بيني يا زبلي قلف يا ميتا قلف يوريتنا حدا قول اسمرا زركب الصلينا البيب الانتقالات الان حيلي المزمان كما يدمع زراتك زقم بيد مكي زرب أقالا يبتصف إزنا إزناناتي عمبابا يلا لا قربا أورماي رساس يلا لا قربا لا تخون كوي تحاريني سبيت عقلوك من زعفني أنا بدامي وحس فقنا سبعقي بلون كفلا دينا نسام عليك برتي زابد راويت جنتي بطوا بجخو كم صاد بلادي أفضراوي علمي من يوربيو أبكني يستاح مرك المئة دفئي بالكندا زحب الله تمر كم أملا كم تأملا نسايا والولاي نسايا والولاي نسايا والولاي نسايا والولاي نسام عليك برتي زامد رويت جنتي كبت وابجفو كم تقبل عليك أفضراوي علمي من يرمي أبكي ستاح ملك المئة دفئي بالكندا قولنا إذا أجري انكم اخنيا زمن باري نسايا والولاي نسايا والولاي سلام تخطاتلت نايس channel كما يتخونون تبوك تكونون عوترو تمنيتنان بحقنانيو لومون كم وترو أقداسن وانا وانت حستوتات حزنا لكم متينا لنا كسام موداتا نايز مدب مسانا كتصنعون بخبر نعدمكم لايك مقبار شير مقبار ريتوخم من حسابكم من بحنات من قد كتقد في دماء بتاعتنا نعدمكم سلا تدخلوا تقبروا نزي channel دقف دمانا مسجن حاقسكم دما غسلوا نزغلوا سرحنان دخامنان انتو حدا بتا زي كفالا لايك شير انت دقفكمنا متبابعي خون اتتحستونا دما نابزحات كم زخيتن زانتانا ايرترا ناراتيفنا ايرترا دما نقدميت كم زدفاعي خون لما نساياتنا تصبق نتوي درعنا ايرترا ميديانا ايرترا دما حيالي خون مالتيو سلازي نالو مارسي سفعي خون بزي خي وسطكو بازك نجمرسكه. Abiy announced that he had formally requested international mediation to resolve the maritime question. We have discussed the matter with the United States, Russia, China, the African Union, and the European Union, he said. We have requested their mediation to find a lasting solution. This is a diplomatic gamble. It invites global powers to engage in an issue that touches the most sensitive nerve in the Horn. But Abiy seems to believe Ethiopia's case is too strong to ignore. He reiterated, Ethiopia's demand for access to the Red Sea is irreversible. That word, irreversible, is doing the heavy lifting. It implies that Ethiopia will not back down, regardless of how long the talks take. Meanwhile, Eritrea has maintained an icy silence. Information Minister Yamane Gebremeskel did not respond to questions from international media, as بحفشا انتاينا نسمع زلنا ابزوان زي ابي احمد انتاي قبرالو كم نريو زلنا ولاو نت ميديا ناتو نسو بقلت زقبرو نت ميديا ناتو دما نت توبيك ناب انترناشنال ميديا ابي اتنشن نخركب كم دما محبرسب عالم بفلايتن حيالات هقرات ايدن توالو زخلا من قد انتلو بكل من قد يزدف زلو منتان قال نقر نساتهم يدوميتيوم قال نتحقزو كاب زبقس سنة حساب قوني خليو زد ما بستفل عليه من قد كنا بباكم فتنينا مخنياتو أبي بعلو أبت بارلامات بهالنامته كم دما بتستفل علينا ميديا محاوراتو بخال من قد تاتو نزي أجندة ناي مسير تراك برز خل قناتات نبير تراك قبرز دلزلو عندنا قبل عليه تراك فتروز دلزلو تسقطي نسيت رايدي كونس علم ملوبوك زاربالي دلزلو علم قد مزاربا رسل شي ولو علم كزاربالو دلزلنا
እዚ ናይ ብሓቂ ሞራል ዘይብሉ መራሒ ስለ ዝኾነ እምበር ዓለም ሎሚ ብጉዳይ ናይ ሱዳን ክትዛረብ ኢና እንደሊ ዘለና ኣብ ሱዳን ዝፍፀም ዘሎ ግፍዒ ኣብ ሱዳን ዝፍፀም ዘሎ ስቃይ እቲ ገይም ግን እዚ ክርዳእና ክኽእል ኣሎ ኣብ ሱዳን ግፍዒ ዝፍፅም ዘሎ ሓይሊ ብናይ ጉዳይ ናይ ሱዳን ኣብ ዓለም ከይስማዕ ዝደሊ ሓይሊ መን እዩ ፅቡቅ ጌርና ኢና ንፈልጥ ጉዳይ ናይ ሱዳን ኣብ ዓለም ከይወፅእ ፀቂጡ ክዕፈን ክርሳዕ ዝደሊ እንተሎ ናይ ኢማራት ሓይሊ ናይ እስራኤል ሓይሊ እዩ ክልቲኦም እዮም እዚኦም ቀንዲ ግን ኢማራት እዩ ካብኡ ዝረብሕ ዘሎ እንተወሓደ ወርቂ ናይ ሱዳን ንእስራኤል ከይዳ ኣሎ ዝብል ኣይሰማዕናን ቤዳዙር ረብሓ ክህልዎ ምኽእል እዩ ስለዚ ኢትዮጵያ ትፈጥሮ ዘላ ድራማ እንኮላይ ጉዳይ ናይ ሱዳን ንቅድሚት ንኸይመፅእ ማሕበረሰብ ዓለም ኢዶም ንኸይቱ ምክንያቱ ኣብ ሶማልያ ሽግር ኣሎ ክበሃል ከሎ ኢድ ኣለዋ ኢማራት ማለት እዩ ኣብ ሊብያ ሽግር ኣሎ ክበሃል ከሎ ኢድ ኣለዋ ሱዳን ጉዳይ ንሳያ ትገብሮ ዘላ ምስ ኤርትራን ኢትዮጵያን ዝበሃል ረስኒ ድማ መመሊሱ ከምዚ ዝበለ ቴምፕሬቸር ብወገን ዓቢ ዝድፋእ ዘሎ ኣጀንዳ ኣገይን ካልእ ኩናት ክኣቱ ስለ ዝኽእል ምናልባት ክንጥንቀቕ ኣለና ኤውሮጳ ኢዳ ክትሕፅር ኣለዋ ካልእ ከምዚ ክግበር ኣሎ እናተባህለ ንክግበር ኣካል ናይቲ ዝግበር ዘሎ ስኪም ወይ ከዓ ኣካል ናይቲ ኣጀንዳ እዩ ክንብሎ ንኽእል ኢና ስለዚ ኣቢ ብዝተኻለ መጠን እዛ ርእሲ እዚ ማዕከናት ዜና ዓለም ብዛዕባ ክዛረባ ሃገራት ድማ ምስኣ ኮይነን ኤርትራ ስለዘይ ትምልስ ዘላ ኤርትራ ስለዘይ ትፅሕፍ ከምቲ ዝግባእ ኤርትራ ስለዘይ ትሕብርና ዓለም ንመብዛሕትኦም ሃገራት ኣታሊለ ኣሽኪዐ ሓስየ ለኽቢጠ ተቐባልነት ክረክብ ክእለ ሽዑ ኣብ ጎነይ ክኾኑ ይኽእሉ እዮም ዝብል ዓይነት ኣጀንዳ ሒዙ እዩ ብብዝሒ ክደፍእ ንሪኦ ዘለና እዚ ንሱ ክኸውን ከሎ ብግምጣሉ እቲ ፕሬዚደንት ሃገር ኤርትራ ናብ ግብፂ ገይርዎ ዘሎ ድማ ብኩሉ መንገዲ እዮም ዘንብብዎ ዘለው ፅንሕ ኢልና ንሱ ክንርኢና ንሱ በዚ ገይሩ ኣጀንዳ ክሰርሐሎም ከሎ በዚ ድማ በተኻለ መንገዲ ይመለከተናል ለቀይ ባህር አዲስ አይደለም ከሮማንና ከግሪክ ኢምፓየሮች ጋር ሁሉ ትሬድ እና ኮሜርስ ምንነግድ እስከዛሬ 34 ዓመት ሁሉ የባህር ኃይል ጠንካራ የተባለ የመን እንኳን የላትም በወቅቱ ጠንካራ የተባለ ኔቪ ኢትዮጵያ ነበራት ያ ሁሉ ነው የፈረሰው የድሮውን በጉልበትን መልሶ አይደለም ነገር ግን ኢኮኖሚክ ጥቅማችንና ህልውናችን ለማስጠበቅ ቀይ ባህር መመለስ የግድ እንደሚል ሌሎችም አለኝታ እንደምንሆን ለምንድነው ይሄ የምንለው ከቅንነት የመነጨ ፎረን ፖሊሲ እንዳለን በዛ መንፈስ ነው የሚታየው የፈለገው መንግስት ይምጣ ሞዛምቢክ ላንድ ሎክድ ለሆኑ ጎረቤት ሀገሮቻቸው ፍሪ አክሰስ ቱ ደሲ ሰጥተዋል እየሰጡም ነው ዚምባብዌ በሞዛምቢክ ነው የሚገቡት የሚወጡት ሕጂ እንታይ ዝብል ዘሎ ዝትሪዎ ዘለኹም 10 ግዜ ነታ አጀንዳ ዘቕባብ ከብዱ ዝመልኣሉ ገንዘብ ስለ ዝረኽበላ ዘሎ መመሊሱ ነዛ ጉዳይ እዚኣ ክደፍኣላ ንቅድሚት መፅኡ ዘሎ ኣብ ተፈላለየ ሚድያታት ናመፀ ድማ ነዛ ኣብ ደገ ባሕሪ ታሪክ ናይ ባሕሪ ኣለና ናይ ሸሓት ዝቐፀለ ዝብል ወላ ሓንቲ ፕሩፍ ዘይብሉ እኮ እዩ ሓይሊ ባሕሪ ናትካ 30 ዓመት ቀይ ባሕሪ ካብ ኤርትራ ጎቢጥካ ሒዝካሉ ዝነበርካ ነይርካ ካልእ ባሕሪ ሓይሊ ባሕሪ ከም ዝነበረካ ዘረጋግፅ ጭብጢ የለን ምክንያቱ ኣብ ዘበን ቱርኪ ሓይሊ ባሕሪ ከም ዝነበረካ ዘረጋግፅ ዝኾነ ይኹን ኤቪደንስ የለን ከይድካ ናብ ኣክሱም ኢኻ ትኸይድ ኣክሱም ግን ምስ ናይ ሎሚ ኢትዮጵያ ዘተኣስር እውን የብሉን ምክንያቱ ብናይ ሽዑ ኣገባብ ክንቆፅር ተኮይና ሃገራት ዝበሃል ኮንሰፕት ይነበረን ነፍሲ ወከፍ ኩሉ ሃገር ኣፍሪካ ድማ ካልእ ዓይነት ትርጉም ይክልዎ እንኮላይ ንዓኻ ሓዊስካ ክልል ሶማል ድሕሪ ኩለን ሃገራት ኣፍሪካ ነዚ ናይ ሶማል ኦጋዴን መዓስ ጠርኒፍካዮ እውን በዓልካ ንነብስካ ክትፍትሽ መቐለለካ ነይሩ ስለዚ ነዚ ናይ ኮሎኒያል ባውንድሪስ ወይ ከዓ ብመግዛእቲ ዝተበገሳ ሃገራዊ ስነ ሓሳብ ንዑ ክትሕሱን ተፈቲኖም ንባዕሎም እሶም ከም ሃገር ዶባት ናቶም ብጣዕሚ ተነቃፊ ዝኾነ ኣርእሲ ግን እንታይ ክንዚ ዝዕንድሮም ዘሎ ማሕበረሰብ ዓለም ሸለል ዝሃቦም ስለ ዝኾነ ኣንጻሮም ዝዛረብ ስለዘየለ ሶማል ክትዛረበሉ ኣብ ዘይትኽእል ደረጃ ስለ ዘላ ጅቡቲ እያ ንእሽተይ እያ ክትዛረብ ኣይትኽእልን እያ ብኻልእ ሱዳን ዘላቶ ኩነታት ይርኢ ኣለዉ ደቡብ ሱዳን ካብኦም ይገዱ ኬንያ ይቱን ምስ ኬንያ ድማ ብዙሕ ዘከራኽር ብዙሕ ፀገማት የብለዎም ብዙሕ እኳ ዘይፋተው ተኾኑ ብሓፈሻ ናብ ኤርትራ ኣቕኒዖም ዝገብርዎ ዘለዎ ኣጀንዳ ንባዕሎም ይወጥቁ ስለ ዘሎ ሓደ መህደማ ኣጀንዳ ክኾኖም ካልኣይ ድማ ንኤርትራ ዝከላኸለላ ሓይሊ የለን ንኤርትራ ኣበይና ፀጊዕና ክንሃርማ ንኽእል ኢና ዝብል እምነት ስለ ዝነበሮም ይወት but things are not working in their favor ከምቲ ንሶም ዝሓልምዎ ከምቲ ንሶም ዝምድብዎን ዝህውትትዎ ዘለውን ዓለም ከምኡ ትኸይድ ከምዘየላን ኩነታት ድማ ከምኡ ይኸይድ ከምዘየለን በዓላቶም ክርድኦም ጀሚሩ ኣሎ Sheikh Isaias al-Sisi and the Nile Gambit. When Eritrean President Isaias Afwerki landed in Cairo this week, the cameras caught a reunion of the two old tacticians. But behind the handshakes and the red carpets, the visit was less about the friendship and more about alignment. An alignment whose purpose runs squarely against Ethiopia's interests. Cairo called it a strategic dialogue. Addis Ababa reads it as a provocation. In the age of shifting reliances along the Red Sea, no trip by Isaias Afwerki is ever neutral. His latest visit to Egypt comes at a moment when Cairo is recalibrating.
ብሓፈሻ እንታይ እዮም ዝብሉ ዘለዉ ኤርትራ ምስ ግብፂ ትገብሮ ዘላ ርክብ ንዓታቶም ዝፀሉ ንዓታቶም ዝትንክፍ ከም ዝኾነ ገይሮም እዮም ኩሉ ሚድያ ናቶም እዩ ዝዛረብ ዘሎ ፕሬዚደንት ሃገር ኤርትራ ናብ ኢትዮጵያ ዝገበሮ ናብ ግብፂ ገይርዎ ዘሎ ጉዕዞ ዕብድብድ ይችሎም ዘሎ ዕብድብድ ሓንቲ ሉላዊት ሃገር ምስ ደለየታ ኣካል ክትሻረኽ ትኽእል እያ ምስ ዝደለየቶ ምስ ግብፂ ይኮነ ዋላ ምስ ጅን ዕፍሪት ኣላያንስ ክንፈጥር ድሌትና እዩ ሉላዊ ሃገር ኢና ንሕና ዝእዘና ዝእውደና የለን ልዕሊ ኩሉ ድማ ካብ ኢትዮጵያ ዝመፅእ ትእዛዝ ኤርትራ ምስ ኢትዮጵያ ምስ ግብፂ ትገብሮ ዘላ ዝምድና ፕሮቮኬሽን እዩ ብኸመይ ዝንበብ ኣዲስ ኣበባ እያ ትብል ዘላ ንግሆ ምሸትን ሉላዊ መሬትካ ሉላዊ ኣፍ ደገ ባሕርካ ክወርር እየ እናበለ ዘንባሕቕ ዘሎ ዓቕሚ ኣለዎ የብሉን ካላርሱ ኮይኑ ንግሆ ምሸትን ኣፅሚምና ዘሎ ሓይሊ ሉላዊ መራሒ ናይ ሓንቲ ሃገር ምስ ካልእ ሃገር ንሓበራዊ ሽርክነት ዝገብሮ ዘረባን ርክብን ንዓኻ ዝምልከት ክኸውን ኣይግባእን እዩ እዚ ነፍሱ ዝኸኣለ ንዕቀት ኣብ ልዕለና እዩ ነፍሱ ንዕቀት እኳ ክብሎ ይክእልኒ ነፍሱ ዝኸኣለ ዕንደራ ኣብ ልዕለና እዩ ንዓና ክሳዕ ክንዲዚ ክደፍሩና ብምኻሎም ከማን ንባዕሉ ነፍሱ ዝኸኣለ ቁጣዕ እዩ ዝፈጥረና ዘሎ ስለምንታይ ኤርትራ ሉላዊት ሃገር እያ ፒሪየድ ናብ ዝደለየቶ ክትከይ ትኽእል ሃገር እያ ስናት ዮር ቢዝነስ ኤርትራ ምስ መን ርክብ ትገብር ምስ መን ኣይትገብርን ምስ መን ስትራቴጂካዊ ርክብ ትገብር ምስ መን ወታደራዊ ርክብ ትገብር ንኤርትራ እዩ ዝምልክት ንስኻ ትእዝዞ ሃገር ኮሎኒ ወይ እውን ክልል ኣይኮነትን ኤርትራ ብግምጣሉ ንስኻ ንበዓልካ ትማሊ ንዓኻ ደው ንኽትብል ዝገበረትካ ሃገር ኤርትራ እያ በዚ ኮይኑ በቲ ንሕና እንታይ ክንገብር ዘለና ነቲ ዕንዳራ ናቶምን ተሓዲድ ናቶምን ጠራርዕ ናቶምን ክንሪኦም ክንሰምዖም ኣለና ግብፂ ካ ፅቡቕ ገይሮም ገጢሞሞም ስለ ዘሎ ቤላ ገይሮም ኣሚቦሞም ስለ ዘሎ ካብ መዓልቲ ናብ መዓልቲ ዝድህሎም ጥራዮም ዝገብሩ ዘለዉ ሓደ በሉ هو شأن فقط البحر الأحمر هو شأن فقط يخص الدول المشاطئة على البحر الأحمر ولا دخل لأي دولة غير مشاطئة على البحر الأحمر في حوكمته وأتحدث بشكل محدد للدول الحبيسة في كم نريد زلنا قبتي بتدقاقامي توصو زلا مقلتيتات تاريخايو حن بتي ارتيكل وتي زولو ترانا زغلليو مينستري بريزنت ناي قبتي لولاونتنا ايرتران غزات وحدنتنا ايرتران ملو كم زدقف السيس بعلومس بريزنت سياس ابسترا قبلو زوص مغلص نيرو تجيب دما تي ناي فورين بوليس حلافي دكتور بدر عبد اللاتي كم تري وزلهم ايجيبت ريجكتس ترى نورمال قال يكون ايجيبت ريجكتس اثيوبيان انفولفمنت in Red Sea governance minister affirms ስለዚህ ኣብ ምሕደራ ናይ ቀይሕ ባሕሪ ዝምልከት ኢትዮጵያ ብዝኾነ ይኹን መንገዲ ኣብቲ ጉዳይ ኢዳ ክትእቱ ግብፂ ትንፅገያ እዩ ዝብል ዘሎ ኣቲ ዘጂ ዲፕሎማቲካሊ ንኢትዮጵያ ሙሉእ ብሙሉእ ኣንፃርኩም ኢና እዩ ዝብሎም ዘሎ ብዝኾነ ይኹን መንገዲ ኣብ ቴማ ናይ ቀይሕ ባሕሪ ንክትኣቱ ኣንፃሩ ኢና ንሕና ይብሉ ኣለዉ ስለምንታይ ከምኡ ክብሉ ኣለዉ ኣብቲ ናይ ቀይሕ ባሕሪ ምሕደራ ስቴክ ሆልደር ስለ ዝኾነት ግብፂ ኢድ ዘለዋ ስለ ዝኾነት ሬድ ሲ ፎረም ዝበሃል እዩ ነቲ ቀይሕ ባሕሪ ከመሓድሮ ዘለዎ ስለዚ ኣብቲ ምሕደራ ናቱ ኣባል ናይቲ ምሕደራ ስለ ዝኾነት ሰፊሕ ክፋል ናይ ቀይሕ ባሕሪ ትውንን እውን ስለ ዝኾነት ዓብ ረብሓ ዘለዋ ስለ ዝኾነት እቲ ረብሓ ናታ ድማ ኢትዮጵያ ናብ ቀይሕ ባሕሪ ክትቀርብ ከላ ረብሓኣ ዝጎድል ሃገር ስለ ዝኾነት ንፁር እዩ ግብፂ ካብ ቀይሕ ባሕሪ ኣፀቢቓ ትረብሕ ሃገር እያ ምግፋፍ ዓሳ ገለመለ ጥራይ ኣይኮነን እቲ ስዊስ ካናል ዝበሃል ብቢልዮናት ዝቁፀር ገንዘብ እዩ ዘምፅእ ኣላ እዚ ኣታዊታት እዚ ክመፅእ እንተኮይኑ ግን ንዓዓ ዝቋፀር ናታ ፀላኢ ሃገር ብታሕቲ ክቋፀራ ብዘይክእል ጥራይ ስለዚ ኢትዮጵያ ናብ ቀይሕ ባሕሪ ንኸይትመፅእ ልዕሊ ኩሉ ድማ ከምዚ ክትብል ከላ ንግብፂ ዘኽስሳ ምክንያት የብላ ምክንያቱ ንልኡላውነትን ግዛኣታዊ ሓድነትን ናይ ኩለን ሃገራት እየ ዘኽብር እያ ትብል ዘላ ኢትዮጵያ ዓንዲራ እያ ናብ ቀይሕ ባሕሪ ክትመፅእ እምበር ዘብፅሓ ምክንያት የብላን ስለዚ ግብፂ ዝበለቶ ጨርቆም ከደርብዮም ይደልዩ ዘሎ እምበኣር ክሳዕ ክንዲዚኦም ንዒቆምና እዮም ዝብሉ ዘለዉ Egypt's position on Red Sea governance, exclusive governance. Egypt's foreign minister Badr Abdelati stated that Red Sea governance is strictly for riparian or coastal states. ቀይሕ ባሕሪ ምዕዳራ ዝበሃል ጉዳይ ቀይሕ ባሕሪ ነቲ ቀይሕ ባሕሪ ዝቋፀራ ሃገራት እምበር ካብ ርሑቕ መፅአን ኢደን ክእትዋሉ ኣይግባእን እዩ rejection of Ethiopia's role. He explicitly rejected any involvement by landlocked countries, naming Ethiopia as an example. ስለዚ ኣብ ቴማ ናይ ቀይሕ ባሕሪ ኣብ ጉዳይ ናይ ቀይሕ ባሕሪ ኣብ ምሕደራ ናይ ቀይሕ ባሕሪ ኣብቲ ባሕሪ ዘይትመፅእ ሃገር ብዛዕባኡ ክትዛረብን ንዑ ኣብ ምምሕዳር ኢዳ ክትእቱን ጠቕላላ ግብፂ ከም ትነፅጎ እዩ ዝነግር ዘሎ bilateral coordination. Egypt is in discussion with Saudi Arabia, emphasizing their joint responsibility as principal riparian states to manage
and secure ሬት ሲ the red sea ሕጂ ክልቲአን ሃገራት ድማ ብፍላይ ምስ ስዑድያ ከሪአኩም እየ ሓደ ዓብይ ስራሕ እዩ ዝስራሕ ዘሎ እቲ ስራሕ ድማ ንምንታይ ዝስራሕ ዘሎ ቴማ ናይ ቀይ ባሕሪ ክልቲአን ሃገራት ኣብ ሴኩሪቲ ናቱ ክጓያን ክሰርሓ ከም ዘለዋን እየን ዝፅዕራ ዘለዋ እዚ ድማ ነፍሱ ዝኻለ ኣርእስቲ እዩ ንኤርትራ ዘይምእታው ድማ ፕሮቮኬሽን ክፈጥር ስለ ዝኽእል ስለ ዝተባህለ ክኸውን ከም ዝኽእል ገምጋም ኣለና ምክንያቱ ተወሳኺ ምንቅስቃስ ክመስል ስለ ዝኽእል ንግዚኡ በዞም ክልቲኦም ክግበር ኣለዉ ተባሂሉ ክኸውን ይኽእል እዩ ብሓፈሻ Saudi Egypt, Saudi Arabia signed a naval cooperation protocol to bolster regional maritime security. ስለዚ ክልቲአን ሃገራት ንቀይ ባሕሪ ንምቁፅፃር ሓደ ናይ ሓይሊ ባሕሪ chief of staff ናይ ሰራዊት ናይ ክልቲኦም ሃገራት ተራኺቦም Chief of Staff of Saudi Arabia Forces Ahmed Khalifa concluded an official visit to ናይ ግብፂ ከይዱ ናይ ግብፂ ነይሩ ምስ መዘኑ ናይ ስዑድያ ከም ተራኽበን where he co-chaired with Chief of General Staff of the Saudi Armed Forces Fayed bin Ahmed al-Rwali ማለት እዩ the closing session ከም ዝትሪእዎ ዘለዎም ተራኺቦም ሓደ ናይ ሓይሊ ባሕሪ ስምምዕ ገይሮም ከም ዘለዉ እዩ ዝንገር ዘሎ ነፍሱ ዝኻለ ምስ ኩነታት ንሪኦ ዘለና ዝተኣሳሰር ምዃኑ ኢና ንርኢ ዘለና ዶናልድ ትራምፕ ብትክክል ዝደልዮ ነገር እዩ ግብፅን ስዑድያን ኣብ ቀይ ባሕሪ ዓብ ታሪክ ፀወታ ይደልዩ ስለምንታይ እቲ ባሕሪ ሑቲ ዝገብርዎ ዘለዎ ክቋፀሩ ድሕሪ ኮይኖም ኣሜሪካ ፈቲና ስለ ዘይሰለታ እተን ኣብኡ ዘለዋ ሃገራት ባዕልን ነብሲ ምዕደራ ገይረን ንፀጥታን ሰላምን ናይቲ መስመር ናይ ንግዲ ከውሕሳ ከም ዘለወን ስለዚ እዚአን ክልቲአን ሃገራት ኣብ ዝሳተፋሉ ዘለዋ ግብፂ ድማ ኩለን ኣባላት ሃገራት ኣብቲ ናይ ቀይ ባሕሪ ኣባላት ሃገራት ወይ እውን ነቲ ኣብ ደገ ባሕሪ ዝቋፀራ ሓበራዊ ስራሕ ንክሰርሓ ብሓደ ኮይረን ድማ ነቲ ፀጥታን ሰላምን ናይቲ ባሕሪ ከውሕሳ ከም ዘለወን ትዛረብ ፀኒሓ በዚ ድማ ብተግባር ድማ ብካልእ ገፅ ክስራሕ ንሪኦ ኣለና ስለዚ ኩሉ እቲ ንሪኦ ዘለና ኩነታት እናተኣሳሰረ ዝኸይድ ዘሎ እዩ ካልእ ኢትዮጵያ ሲ ኣክሰስ ኣምቢሽን ናይ ኢትዮጵያ ድማ ስትራቴጂክ ኒድ ኢን ሌት 2023 ፕራይም ሚኒስተር ናቶም ኣብ ደገ ባሕሪ ሓቲቱ ከም ዝነበረን ምስ ሶማሊላንድ ዝገበሮ ሜሞራንደም ኦፍ አንደርስታንዲንግ ድማ ተዘካሪ ምዃኑን ንሉላውነትን ግዛታዊ ሓድነት ናይ ሶማልያ ዝጥሕዝ ምዃኑ ደጊሞም ኣብዚ ጉዳይ እዚ እውን እንተኾነ ኩለንተን ሃገራት ነቲ ጉዳይ እቲ ኣበርቲዐን ክሰርሓሉ ከም ዘለዋን ንሉላውነትን ግዛታዊ ሓድነትን ናይ ሶማልያ እውን ክኽበር ከም ዘለዎ እዮም ነጊሮም ዘለዉ ስለዚ ከምቲ ንሪኦ ዘለና ኢጅፕት ስታንስ ኦን ሬድ ሲ ጋቨርናንስ ከምቲ ኣብ ቅድሚት ንሪኦ ፀናሕና ዝደጋገም ንሱ እዩ ጉዳይ ናይ ጌርደ ድማ ከምኡ ኢሉ ፈኸም እናበለ ዝቕፅል ዘሎ ጉዳይ ኮይኑ ብኩሉ መንገዲ እናተኣሳሰረ ተተሓሓዘ ዝኸይድ ዘሎ ጉዳይ ኢና ንርኢ ዘለና ሕጂ እንታይ ክንርኢ ስለ ዘለና ኢና ብዙሓት ሓይልታት እዮም ኣብዚ ጉዳይ ዝመፅኦም ከም ጠበቃታትን ኣማኸርትን ኮይኖም ዝመፁ ዘለዉ ሓደ ካብኡ ብፍላይ ንኣብነት ነዚ ንስማዓዮ እዚ ዝብሎ ዘሎ not only in Ethiopia, but in the entire Horn of Africa. It's touching the nerves of all those countries surrounding Ethiopia and for obvious reasons, besides the conspiracies. And I see three issues which are very important within the rhetoric of access to sea. And Sir himself has been consistently, and this time around, I'm referring to the most recent remark in the parliament that saying, whether you like it or not, Ethiopia is going to have access to the sea. And for sure, I'm quoting him, it won't take 30 years as it took us to lose the port and access to the sea. That is from the rhetoric point of view. So the Prime Minister believes in that, is so firm, and that sentiment is shared by even the generals and military generals and the media. ሕጂ እንታይ እዩ ዝብል ዘሎ እዚ ከም ትሪእዎ ዘለኹም ሓደ ካብቶም ኣብ ጎኑ ኮይኖም ንኢትዮጵያ ዝጉስጉሱ ዘለዉ ፃዕዳ ትሪእዎ ዘለኹም ኢኹም ኣብዪ ኣሕመድ ሕቶ ናይ ቀይ ባሕሪ ዘይተርፍ እዩ ናይ ግድን እዩ ከዓ ክኸውን ንዑ ድማ ጠጠው ዘብለና የለን 30 ዓመት ወሲድልና ንክንከስሮ 30 ዓመት ድማ ክወስደልና ከም ዘይኮነ ርግፀኛ እየ ንክመልሶ እናበለ ኣኩም ድማ ኩሎም እሱ ጥራይ ዘይኮነ ነዚ ሓሳብ እዚ ኩሎም ቶም ጀነራላት እውን ምሱ ከም ዝሰማምዑ ኣብዚ ጉዳይ እዚ እዩ ዝብል ዘሎ The relationship between Ethiopia and Eritrea, as you may know, has exacerbated, and the tensions are high, and there is no rapprochement, and the diplomatic ties probably is at its lowest point. That's the second issue, and then the third obvious scenario is there is much talk about the outbreak of war again between Ethiopia and Eritrea. Now, these are on the rhetorical side of the issue, but generally,
The truth of the matter is that Ethiopia wants to have or restore its lost glory because it cannot afford to be. Right. Well, እንታይ ዝብለ ዘሎ ብሓፈሻ እቲ ኩነታት ዘሎ እቲ ካልእ ኢትዮጵያ ከምቲ ኣብ ቅድሚት ክበሃል ፀንሐ ኣብ ደገ ባሕሪ ትደሊ ከም ዘላ ተኣብን ጀነራላቱን ድማ እውን ኺሶም ከም ዘለው ከም ካልኣይ ድማ ዝምድና ኤርትራን ኢትዮጵያ እናንቆልቆለ ይኸይድ ከም ዘሎን ናብ ካልእ ኩነታት ክኸይድ ከም ዝኽእልን ሕጂ ድማ ዳርጋ ናብ ኩናት ገፁ ክምዕብል ዝኽእለሉ ኩነታት ኣሎ ንሱ ንባዕሉ ከም ትሪእዎ ዘለኹም ኣብ ደገ ባሕሪ ሕቶን ኢትዮጵያ ናይ ቀደም ክብራ ንኽመለስ ኮይኑ ተኮይኑ ኣብ ደገ ባሕሪ ይግባእ እዩ ናብ ኤርትራ ገፁ ዘቕንዐ እዩ ስለዚ ነዚ ከመይ ትርእዮ እዩ ዝረአ ዘሎ ነቲ ክግበር ዝኽእል ዕንደራ ከመይ ትርእዮ ንሱ ግን ከምዚ ቅዱስ ዕላማ ዝግበር ዘሎ ናይ ዓቢ ገይሩ እዩ ዘቕርቦ ዘሎ ትሕቶ ነቲ ልኡላውነት ናይ ኤርትራ ንምትፋር ማለት እዩ it's good that he's saying 30 years because it does leave some time, right? I certainly wouldn't recommend just attacking Eritrea, invading, annexing. That's not. Maybe some countries, without mentioning names, could get away with that, but probably not Ethiopia. It wouldn't be the wise thing. The only thing that would be legitimate to use force is if Eritrea attacks or if the sponsorship of insurgent groups in Ethiopia becomes too blatant, right? But having said that, I absolutely understand the bitterness of Ethiopia. There's no parallel in history of a country just giving up its. ከም ትሪእዎ ዘለኹም እዚኦም ሬድዮ ሩዋንዳ ዝኾኑ ፃዓዱ እዮም ኦፍኮርስ ኢትዮጵያ ከምቲ ዝብሎ ዘሎ ፕራይም ሚኒስተር ናብ ኩናት ክኸይድ ኣይደልን እየ ከምኡ ጌራ ኢትዮጵያ ንኤርትራ ኣጥቂዓ ካብ ማሕበረሰብ ናይ ዓለም ክድሕን ትኽእል ሃገር ኣይኮነትን ገለገለ ሃገራት ከምኡ ክኾና ክእላየን ሽም ክጠቅስ ኣይደልን እየ ብሓፈሻ ግን ኢትዮጵያ ናብ ኩናት ከይዳ ክትከይድ እንድሕር ኮይና ኤርትራ ምስቶም ኣብ ውሽጢ ዓዲ ዘለው ባንዳታት እዩ ዝብሎም ንፋኖን ህወሓት ንካልኦት ማለት እዩ ንዓታቶም ምድጋፍ ወይ እውን ንዖም ስፖንሰር ምግባር ተቋረፀቶ ንዑ ትገብር ከም ዘላ ዘለዎ ጭብጢ የለን ግን ኢትዮጵያውያን ክሕጉስ ስለ ዘለዎ ከምዚ ንሪኦ ዘለና እዩ ስለዚ ውግእ ክጅምር ተኮይኑ በቲ ናይ ንፋኖ ዶ ንጋለ ዝሕገዞ ዘሎ ብኡ ምክንያት ክኸውን ዝኽእል ብርግፅ ንኤርትራ ክትሃርም ንኤርትራ ከተጥቅዕ ብሓይሊ ክትወስድ ኩሉ እቲ ዘረባናቱ ከመይ ኢሉ እቲ ኩናት ይብርትዕ ከመይ ኢልካ ናብ ኩናት ተኣቱ ንምርሳን ዝጥቀምሉ ዘለው ታክቲክ እዩ ሬድዮ ሩዋንዳ ዝኾኑ ሰባት እዮም ክንብል ከለና ካብ ዜሮ ተበጊስና ኣይኮናን እቲ ዕላማ ከመይ ጌርካ ብክልቲኡ ንዓቢ ናይ ሰላም መላኺ ወይ ናይ ዝምድና ከም ኢትዮጵያ ዝኣመሰለት ሃገር ምስ ሕዝቢ ዘለዎ ኣብ ደገ ባሕሪ ዘይብላ ሃገር የላን ስለዚ እቲ ምረት ናይ ኢትዮጵያውያን ቃንዛ ናይ ኢትዮጵያውያን ስቃይ ናይ ኢትዮጵያውያን ይርዳእና እዩ መን ከልኪልዎም ኣብ ደገ ባሕሪ ንክጥቀሙ ዶስ ክጎብጥሎም ናይ ካልእ ኣሚን እዚ ኤሮጳዊ እዩ ታሪክ ናይ ኤሮጳ ኣብ ኣፍሪካ እንታይ ምዃኑ ዝፀፍአ ኣይኮነን መፅሓፍ ፅሒፍ ኣሎ ስለምንታይ ንኢትዮጵያ ብጌጋ ትርድዋ ኢሉ ኖ ወንደር ስቱፒድ ምዃኑ ንኢትዮጵያ ብጌጋ ዝተረዳየለን ኢትዮጵያ ነተን ከባቢኣ እያ ኩሉ ግዜ ጌጋ እናፈፀመት ትነብር ዘላ ግን ኣብ ኢትዮጵያ ትነብር ተኮይንካ ምሳቶም ተመሳሲልካ ንዖም ዝሕጉስ ክትገብር ኣለካ Coastline like that, and you know it happened because Eritrea actually had a hand in the regime change in Ethiopia in 1991, right? You could say they put in place a friendly government that then gave them. They think, of course, that it belongs to them. Fair enough. You can say, Ethiopia doesn't have a legal claim, but it has a moral claim, right? And it has a practical claim. The population size, the history, and it's just a very small piece of desert. If Eritrea had any sort of enlightened approach to it, they would just say, okay, let's negotiate. They could start offering things like terror-free access, open borders, infrastructure to serve Ethiopian ports. They could do many things, right, to just soften tension, but they do the opposite. No, it's ours and we're not going to give it. We don't have to, and we don't have to because we don't want to, and we don't want to because we don't have to, and nothing to discuss because the law says like this, right? Yeah, but that's just unreasonable. In that case, I don't want to talk about forms, but then Ethiopia would say, okay, we lost the coastline because of a regime change in Ethiopia. How about we get it back after regime change in Asmara? ኤግዛክትሊ ነዚአን ክብል ስለ ዝደለየ ይመፅኡ ነይሩ እንታይ ድብል ዘሎ ብሓፈሻ ኤርትራ ናፅነታ ዝረኸበት ኣብ 91 ረጂም ቼንጅ ኣብ ኢትዮጵያ ስለ ዘካየደት እያ ረጂም ቼንጅ ከተካይድ ወይ እውን ረጂም ስርዓት ንክቕየር ዝተገበረ ስለምንታይ እዩ ዘይርድኦ ኮይኑ ይኮነን ግን ኩሉ ግዜ ከምታ ናይ እስራኤል ኦክቶበር 7 ዘጋጠመ ኢልካ ትጅምሮ ታሪክ ናይ ኤርትራ 91 ከም ዝጀመረ ገይሩ እዩ ክዛረብ ዝፍትን መጀመርያ ኤርትራ ረጂም ቼንጅ ኣይገበረትን ኣብኡ ምክንያቱ ነቲ ረጂም ክቕይርዎ ዝደልዩ ሓይልታት እውን ነይሩ ኤርትራ مساتهم كوينا ترى نمنتاي كم جرا نسلاس عمد لحظة بلا سرعة سلا زخونة انتدي عليها توقع مسرته زخونة خد جبرايت خلنا شعود ما إيرترا نتا بغلط ما رخيبات رادي كونسي حجاونا دما self determination مثل رسول سنة سلا زين برنا مثلنا تتكيمنا ريفرندم كاينا على مستعزو بغيرنا دما ناس هاجر كوينا جسد تايز بنزلو
شعود نسخاتكم نتسرعت أديس أبا زلو عليكم بزتعمكم من قدي ناسنتكم ترخيبكم لو مدما إثيوبيا أبا سمرا زلو سرعت كيرا زيد لي أفتق بحر كتملس خليها إلي زم مخروم زلو أنا كم مخرا يدلني جني زبل زلو anyway تريوا مالهم كم يجيرهم نتي كنا نتبكو أب مكتصال أب حدش حسابات حدش تنقل حدش كفا أما مخار نوعي فلطوني إثيوبيا أنا يبلني أبي فلطوني يتولني خاقل فجاين كم يجير كانت نجر تجوهر بر إرتران ولا تهجريا ኤርትራ ድማ ናፃነዲ ወይ እውን ከፊልኩም ንኽትጥቀሙ ዝኸልከለቶም ግዜ የብላን he knows that everybody knows that ኤርትራ ኣብ ደገ ባሕራ ብሕጋዊ መንገዲ ንኽትጥቀም ከልኪላ ይትፈልጥን እያ ባዕሎም እዮም ጠጠው ኣቢሎሞ ሕጂ እውን ንኽትጥቀምሉ ዝኸልከሎም ሓይሊ የለን ጥራይ እንታይ እዮም ንኤርትራ ከይከፈሉ ብጥርሑ ኣብ ደገ ባሕርና ወሲዶም ንቢዝነስን ንርክብን ይብሉና where is the business ኣብ ደገ ባሕርና ብሓይልካ ወሲድካ ንሕና እንታይ እቲ ቢዝነስ ናትና እንታይ ኢና ክንረክብ ካብ ኢትዮጵያ ክትነግዱ ትኽእል እንታይ ንነግድ ንስኻ ንሕና ሃገርኩም ኣለና ሃገርና ኣለና نجبتي تخفل زل غام عريني يرتاح تكفل زي دلتو خينكا سسوع جبات سلاز خينكا ود جبت تندحر خينو دم انتهي تصبحاو ود أوروبايان دحر خينو جبات سلاز خينو بجبات رايز ردو عباي هاجريا أبز حساب اللوا نيرترا شافلي آخر حساب خليها زبلي أبروس زلوا فيروس أبروس زلوا نو وندر أوروبا توعد زبل زلوا ناي كلام حنقولوا أبديت الجبرس اللي زي كعله بس خانة نسيت رايكي مثلكم عاتي قوم يوم يوم زلوا قلنا نعا نقولهم نارانا نسبنا كنا نكحلنا I think he is afraid of a war with Ethiopia, and you see Yamana Gebremeskel is instantly tweeting, calling for help and international attention to the belligerent rhetoric from Addis. They know this will be a very, very tough situation coming, and we see that they are trying again. Isaias left for Cairo this morning for a 5-day working visit. Okay, let me answer to this, Mr. Stupid. Eritrea, as a people, as a nation, we are afraid of war. We don't like war. We hate war. So if anybody is coming with war to us, of course we feel bad. We don't like it. We don't enjoy it. But we know very much our independence is at stake. Our freedom is at stake. And Eritrea will prevail. Whether you like it or not, Eritrea will prevail. So እንታይ ክገብር ይመፅኡ ዘሎ ፕሬዚደንት ኢሳያስ ፈሪሂ ንግብፅ ሃዲሙ ዘሎ ከምዚ የማነ ገብረ መስቀል መመፅኡ ዝምልሶ ዘሎ ፈሪሆም ስለ ዘለው እዮም ርዒዶም ስለ ዘለው እዮም ካብ ኩናት ፈሪሆም ስለ ዘለው መጀመርያ ንኩናት ዝፈልጦ ይፈርህ ኩናት ስለ ንፈልጦ ኩናት ክመፀና ከሎ ዋላ እውን ክንስዕሮ ንኽእል እንድሕር ኮይና ክንፈርህ ንቡር እዩ ስለምንታይ ኩናት ላጭ ስለ ዘይኮነ ኩናት ሓዊ ስለ ዝኾነ ማንም ሰብ ርእሱ ዘለዎ ናይ ሰብ ሂወት ዘገድሶ ይፈርህ ካብ ኩናት ኣይደልን እዩ ካል ኣማራፂ እዩ ዝደሊ ካብ ኩናት ኤርትራ ድማ ብኩናት ላሕ ስለ ዝበለት ኩናት ኣይትፈቱን እያ ስለዚ ኩናት ንኸይመፅእ ኩሉ ዝከኣል ንምግባር ኤርትራ ትገብሮ ዘላ ውሒድ ኢና ንብል ዘለና የማነ ገብረ መስቀል ዝፅሕፎ ዘሎ ሲ ኤርትራ ሰንቢዳን ርዕዳን ስለ ዘላ ትፅሕፍ ዘላ ኢሉ ሓውሲ ተሓጒሱ ከሎ ይዛረብ ዘሎ ፅቡቅ ገበረት ኤርትራ መጀመርያ ኤርትራ ትገብሮ ዘላ ሕጋዊ ነገር እዩ ሓደ ገባትን ዓንዳርን ሓይሊ ኮረና ይመፅእ ኣሎ ማሕበረሰብ ዓለም ምንጋር ጭብጢ ምግዳፍ ፅቡቅ ጌርካ ገሊፅ ካብ ምፅናሕ ፅቡቅ እዩ ምክንያቱ ኩናት ምስ ጀመረ እንታይ ከጋጥም ምዃኑ ኤርትራ ትፈልጥ እያ we know ኣቤ ዓንዲሩ ናብ ኤርትራ ተመፅዩ እንታይ ከጋጥሙ ከም ዝኾነ መጀመርያ ናይ ኮነን ካብ ኢትዮጵያ ዓንዳራ ክንርኢ regime after regime ንዓን ነዚ ንሱ ዝብሎ ዘሎ ኤርትራ ፕሬዚደንት ኢሳያስ ሰንቢዱ ንግብፂ ሃዲሙ ዘሎ እዩ ዝብል ስምዖ ዳ ግን ፅቡቅ ጌርና ክምልሰሉ ኢና Pretty long working visit for any head of state, to any other head of state, so to say. I don't think Al-Sisi will sit with him for 5 days, but some ministers will probably do that. And of course, it is in Egypt's interest to assist Eritrea, to help Eritrea. But to what level will they help is a different question. How much will Egypt put into the fall in capabilities and capacities to fight the war with Ethiopia? Well, let me answer to him directly. Number one, Eritrea doesn't need Egypt to support to defend its territorial integrity, sovereignty, and independence. So Eritrea doesn't need any help. Why? Because Eritrea has always mastered how to defend its interests, its territory, its nation. So Eritreans are prepared to defend what rightfully belongs to them. Now, whether we have good relationship with Egypt or not, that's not going to be the detrimental factor. Eritrea is always ready to defend its interests. The question
مس جبتي تقبر زي أنت عايز بتقول له بريزنت سياس كاب حق كاب جبتي كاب السيس حجز نخركب قال أنت هابو يزخ يزلو كوبا يخلي جنز أكل حجز ذي يبي يخل خون يتبي أنا خد كلاغلا يتبي أنا خد حنا كاب يتبي أنا خد حني بلا له أبي أحمد حيل أنت زلو مجمران فانو مسعر نيرو إيرترا كاب يتبي أكمل تزغل كوينات حماق صلوا زخنا كل جزء كوينات ينفتونا جن كاب يتبي أكمل تزغل أبز حجز له درجة أبي كبر زغل عندنا أبي على إيرترا كاب كفترة زغل تجمع بتاع إثيوبيا تبال بخماي كتكسل تخوني لك حسب متجدد لكن تايسو أبوشتو genuinely حمقنا إيرتراس لزليو we know you genuinely want Eritrea to fail that is not going to happen many white guys Western guys maybe the Western establishment wish it for years for Eritrea to fail but Eritrea always prevails not because Egypt or whatsoever helped her Eritrea prevails because of Eritreans, the resilience of its people, the resilience of its defense forces, and the resilience of the government by itself. So Eritrea has many challenges, but defending its sovereignty is not one of them. So anyway, let's go back to the topic. እዚኣቶም መፂኦም ዘለው ንኤርትራውያን ሞራል ናይ ኤርትራ ንምስባር ንኤርትራ ስምባደ ንምፍጣር ህዝቢ ኤርትራ ኮንዶ ኮንገለ ይጭነቕ ኸውን ኣብዚ ሕጂ ዘለዎ ሓዊ ንወስኸላ ገለስከ ሞራል ንሃቦም ነቶም ኢትዮጵያውያን ንጉዳይ ናይ ፋኖን ናይ ህወሓትን ናይ ገለን ገዲፉ ናይ ሸነን ገዲፉ ናብ ኤርትራ ገጾም ንኽዋግኡሎም እዮም ማሳጅ ዝገብርዎም ዘለው ዘተባብዕዎም ዘለው ስለዚ ኤርትራ ፍርያ ኤርትራ ትገብሮ ኩሉ ነገር ኣብዚ እዋን እዚ ቅቡል ይንዓና ከመይ ኤርትራዊ ድማ ናይ ኤርትራ ኣፅዋር ሚሳይላት ወይ ድሮናት ኣይኮነን ኤርትራ ኣፅዋር ናታ ሓድነታ እዩ ኤርትራ ኩሉ ግዜ ኣብ ህዝባ ዝተመርኮሰ ሓድነት ናይ ኤርትራ ልኡላውነት ናይ ኤርትራ ኣብ ህዝባ እዩ ዝምርኮስ ኣብ ማንም ሓይሊ ከም ዘይምርኮስ ኤቭሪባዲ ኖውስ ካባና ማዕሬና ዝፈልጥዎ ካልኦት ግን ኣለው ዘይፈልጡ በዓል ዝበሃማት ክነግሩና ይንፅበን ኢና ጉድ ከልባችሁ ነው ኢሳያስ አፈወርቂን ፕሬዝዳንት ካክሮችን መንግስቱ ኃይለማርያምን የገለበጠ ኢህአዴግን ስልጣን ያስቀመጠ መለስ ዜናዊን የቀበረ ኃይለማርያም ደሳለኝን በአብይ የለወጠ አብይ አህመድን ቀለበት አድርጎለት አንበርክኮ ቲፒኤልኤፍን ያጠፋ ይህን ኢሳያስ አፈወርቂ ነው እናንተ እንደ ቀላል እናየዋለን የምትሉት ጤነኛ ናችሁ ወይ ማንን ተማምናችሁ ባጫ ደበሌ ማንን ተማምናችሁ ነው እስኪ ተጋብር ነው ማንን ተማምናችሁ ነው ከምዚያ ገይሮም ዝመኽርዎም ተረኺቦም ጽቡቕ እዩ ተሓቂ ድማ እዚ ኢትዮጵያውያን ሪል ኢትዮጵያውያን they know ዓይኑ ከፊቱ ኖርማል ከም ኖርማል ዝሓስብ ፍሉይ ጂኒየስ ዘይኮነ ኖርማል ዝሓስብ ኤርትራ መን ምዃና ይፈልጥ እዩ ፕሬዚደንት ኢሳያስ ኩሎም ቶም መራሕቲ ተሰሪዖም ዘለው ሓደ ብሓደ ኩላ ሃይለ ስላሴ ክትወስኸሉ ትኽእል ኢኻ ኩላቶም ከም ዝወድቁ ዝገበረ መራሒ እዩ ንሱን ሰራዊቱን ኣብዚ እዋን እዚ ዘይረኣይዎ ዓይነት ፀላኢ የለን ዘይረኣይዎ ዓይነት መልክዕ ናይ ኣሰላልፋ የለን ኩሉ ርኢዮ እሞ ንኩሉ ድማ 1 2 3 4 እናበሉ ኣበርዒኖም እዮም ስለዚ ናይ ሎሚ ዘሎ ስርዓት ተመጃሊዑ ዘሎ ኣብ ውሽጢ ዓዲ ዘሎ ፀላእትን ኮላይ ክስዕር ዘይከኣለ ሎሚ ናብ ኤርትራ ከይዱ ስርዓት ንኽቕይሩ መንግስቲ ንኽትቅይር እሞኾነ ሓደ ናይ ኤርትራ ዓንተር ዝኾነ ሓይሊ ትማሊ በዓልካ ኣነ እንተደይ መጊበዮ ነዚ ሰብ እዚ ኢልካ ተጓዕብዕ ዝነበርካ ክስዕረየ ኢልካ ምፍካር መጀመርያ ህውተታ ምዃኑን ሓደጋ ምዃኑን ፅላለ ምዃኑን ደጋጊምና ይነግርዎ ኣለው ብዝኾነ ኩሉ እቲ ንሪኦ ዘለና ኩነታት ናበይ ክኸይድ ከም ዝኽእል ንምግንዛብ ዝኣክል እየ ዝበኩም ዘለኹ ኢትዮጵያውያን ነቲ ትክክለኛ ስእሊ ፈሊጦም ይነግሩ ኣለው ነዚ እንተሰሚዖም ድማ ፅቡቅ እዩ ንኤርትራ ኣይትኽእልዎን ኢኹም ዝብልዎ ብዙሓት እዮም ንኤርትራ ኣይትኽእልዋን ኢኹም ይብልዎም ኣለው ካልኦት ለባማቱን ኣምሲሎም ይነግርዎም ኣለው ሚኒስትር አብይ ባሰቡበት መንገድ ተይዶ የኢትዮጵያ ህዝብ የባህር በር አግኝቶ ተጠቃሚ ከሆነ በማግስቱ እኔ ከፖለቲካ ለቃለሁ የፖለቲካ ደንቆሮ ነኝ ማለት ነው አይገባኝም ማለት ነው ደደብ ነኝ ማለት ነው ይሄ ጉዳይ እንዳውም የባህር በር የማግኘት እድላችንን የሚያረቅ ነው የሚያወሳስብ ነው ከዚህ በኋላ በጎረቤት አካባቢ ያሉ ሀገሮች ሁሉ ኢትዮጵያን በስጋት ነው የሚያዩት በፍርሃት ነው የሚያዩት 130 ሚሊዮን ህዝብ ነው ያለኝ ብለህ ከ2 ሚሊዮን ከ3 ሚሊዮን ህዝብ ጋር ራስን በጉልበት ማነጻጸር ከጀመርክ በኋላ ማንንም ጎረቤት ሀገር በስጋት ነው የሚያዩ በፍርሃት ነው የሚያዩ ከነዚህ ሀገሮች ጋር ነገ በሰላማዊ መንገድ በጥቅም ልውውጥ በዲፕሎማሲ የባህር በር ጥያቄያችንን ለማሳካት የምናደርገው ጥረት ሁሉ ችግር ውስጥ ነው የሚወድቀው የማይቻል ነው የሚሆነው ኤግዛክትሊ አሚን ልደቱ
حتى نيرتق بحري كم زملكتون نيتوب من إيرترا تزراريبا ترداديات أب political discussions مسيا هذا من قد نيرتق بحري كن ركب على نكابز بليو كليل أبتنا يرتق بحري أجندة زرع سبيو كنت يبلالو أبي أحمد أنكيد وبزول من قد إثيوبيا يرتق بحري ترخيب أنا بحامي يبلالو أبي أحمد النسون دما نزخت صلوا تقولون أبي أحمد كتصلوا تقولوا intelligence ناتهم politicaوي أتحساس باناتهم أنت أول دير كايجن زود أدر ونا يكون شاب هاي كفلي I don't know إذا كنا كفلي بس هيفلتني أبي أحمد كن كلها نرياز لنا شاب هاي كفلي بلاس كونريل تقوينه أتكالي كله فيك مخانو كل سفليت له بزخونه أنت عايز بلزلو أبي أحمد أبزا بارلمان استزارة بحجي مش دحر حجي أفتق بحر كنركب 3 مليون حزبي 230 مليون كلهم هاي كلهم يوم أب عمد ما 3 مليون نوسخ لنا كتب أنت جميركا جبت أنت ياخد حسبي له جبت 1 مليون هيتبصعنيها ስለዚህ ንስኻ ጎባጥ ስለዝኾንካ ንዓኻ ኣሚኑ ኣፍ ደገ ባሕሪ ክበካ ዝኽእል ሓይሊ ክሉ ይኮን ስለምንታይ ትእመን ሰብ ስለዘይኮንካ እንታይ ክትገብር ከምቲ ደሊ ኢንቴንሽንስ ናትካ ትነግሮም ስለዘለኻ ኖ ወንደር ክትግረም የብልካን ምሳኻ ክንሰርሕ ይደልና ንዓኻ ኣፍ ደገ ባሕሪ ክንከፍተልካ ኣይንደልን ኢና ምክንያቱ ሰራቂ እየ ዝብል ታቤላ ጌርካ ዘማቲ ኣነ ወራሪ ኣነ ክጎብጠካን ክቐትለካን እየ ዝብል ታቤላ ተሰኪምካ ትኸይድ ዘለኻ ጥዑይ ኣእምሮ ዘለዎ ኣብ ገዝዋ ይእትወካን እዩ بزخونه يخون من قد نسخة أطول من قد يكبري بزي نسدما نسخة نعخا كودق زدل حيلو كله أفك عدو كمسي من البعض نسخة عبيان تخينك كل سب حيل خمسي سومالي أنت دايرة أبزيك زي زك واقع كعب مثل زي بالليلة نايجبت سراوي تمسيا نايتركو حيلي وتهدروا حيل كذا نمسيا مسكالوت حيل تهدم عبيت حيل تهدم سمع معجرة بين ناس لزي تقول هير تردما وتهدروا عقمي نزبط أصلا منك تبدأ عقم اللواجن استراتيجيك لأنه ويحر هي قادمة مس مشاركته ناي ديفنس ديلس كجبريا ناي كال ديلس كجبريا من تان إذا عينت فتنازي لحرق زيهم كيمت لذي أتملسي نقول والله كلاتهم لما بب حدا تخك لنا ملسي بولو وتوم نعوك هدنا نقول لهم زمتو الفي فانتازيا زخونو مهوراتنا بحالتجن حوك تو كم زلي زلو بتفعل عليه من قدي نريو من سمع من زلنا هنا كابز قتيلو هذا نقر كركم بزيون سمعوا تبغى غير نقير ومن يرابزي አርበር ጉዳይ አሁን አጀንዳውን መምጣቱን እንዴት አዩ ከዛ ጀምርስቲ በጣም አመሰግናለሁ ያው በሰሞኑ በተደጋጋሚ ከጠቅላይ ሚኒስትሩ ንግግር በኋላ የኢትዮጵያ ህዝብም የኤርትራ ህዝብም መነጋገሪያ የሆነ ጉዳይ ነው ይሄ ጉዳይ የእርግጥ ነው የባህር ወደብ ጉዳይ ለኢትዮጵያ የህልውና ጉዳይ ነው ይህንን እኔም ማምንበታለሁ ፓርቲዬም ያምንበታል ሆኖም አንድ የህልውናን ጉዳይ ለማስፈጸም አንድ ሀገር መሰረታዊ ሆኖ አቅሞች ሊኖሯት ይገባል አቅሞቿ ደግሞ የውስጥ ችግሮችን በደንብ መፍታት መቻል አለባት ህዝቡ በተመሳሳይ አጀንዳ ተመሳሳይ ሐሳቤን መያዝ አለበት ለምሳሌ ህዳሴ ግድብ ላይ የጋራ መግባባት አለ የፖለቲካ ልዩነት እንኳን ቢኖር የጋራ መግባባት አለ አሁን ላይ ገዢው ብልጽግና በህዝቡ ቅቡልነት ያጣ ፓርቲ ነው በህዝብ ዘንድ በኢትዮጵያ ህዝብ ዘንድ ተቀባይነት የለውም በሁሉም አካባቢ بعذر دبله نايف دغ بحري انا ناي بوليتيكانيا انا بارتين كالوتن كلاتهم اف دغ بحري كم زدلينا نفلتنا نعملونينا اجنا ناي بحر دما بكل منقد كزرب نسمع لنا እዚ ሕጂ ኣብ ዝኽተሎ ዘሎ መጀመርያ ብልጽግና በህዝቢ ተቐባልነት የብሉን ብዝኾነ ይኹን ህዝቢ ዝውከልን ተቐባልነት ዘይብሉ ፓርቲ ስለዚ ኣብይ ኣሕመድ ዝገብሮ ዘሎ ዕንደራ ንህዝቢ ኢትዮጵያ ዝውክል ኣይኮነን ብኩሉ ዝገብሮ ዘሎ ድማ ውዱቕ ኣጀንዳ እዩ ምክንያቱ ኣብ ደገ ባሕሪ ክትሓትት ኮይንካ ብፍላይ በቲ ንሱ ዝሓቶ ዘሎ መንገዲ እውን እንተዝሓስብ ነይሩ ቀዳማይ ክገብሮ ዝግቦ ሰላም ርግኣትን ናይ ህዝቡ ናይ ዓዱ ይከውሕስ ነይርዎ ንዑ ክገብር ዘይከኣለ ሆቴየር ወይ ከዓ ውዑይ ንፋስ ጥራይ ምዃኑን ጉራ ብቻ ምዃኑ እዮም ዝነግሩ ላይ ቆምኩለት የሚለውም የኦሮሞ ማህበረሰብ በርሃብ እያለቀ ነው ከፍተኛ ድርቅ አለ አማራ በርሃብ እያለቀ ነው እንደው በብሔር በዘመንኛው ቋንቋ እንናገር ብንል በኢትዮጵያ ውስጥ ከ20 ሚሊዮን ህዝብ በላይ ተርቧል እየተባለ ነው ይህ ቁጥር ከዛም በላይ ሊሆን እንደሚችል ነውና አሁን በዚህ የረሃብ አደጋ ወቅት ከዛም በላይ ደግሞ ኢትዮጵያ በውስጥ በተለያየ መንገድ ግጭት ውስጥ ባለችበት ወቅት ስርዓቱን በሰላማዊ ትግል አናስወግድም በሚል በሰላማዊ ትግል ተስፋ በመቁረጥ በትጥቅ ትግል በተለያየ ቦታ ላይ የትጥቅ ትግል በሚካሄድበት ወቅት
ህዝብ በመረጠው ፓርቲ ላይ አመኔታ ባጣበት ወቅት እንደዚህ አይነት ጉዳይ መምዘዝ ሀገር ከማሰብ አንጻር አይደለም። ምክንያቱም እንደውም ይባስ ብሎ ሁኔታዎች እንዲባባሱ የማድረግ بتركل زلنا يكون تاتنا يبدأ بحر جزارب كداي من أمرنا مجمريا تعنا زلو مرحنة زعب هاجرون حزبون زقدس زلنا يكون تاتنا يدركي أبكل بوتا تازلو دركي سدت كينات هتحد مبلع عقرقر ودكت نعوك عو مفتنت تعنا زلو أمره زلو مراحي ويون نورمال ده حسب فلو إذا يكون نورمال ده حسب سب ويون مراحي أبز عجز لنا يكون تاتنا أقدمه نتزل لنا تأجم بخمي كم فتح زبل ده عنبر ناف خالص أجمع كتونا أما يفتنن أكمل زكونة هذا اللدمة أفضل جبهر كمس أتزجل ده بعد لدته زحزن زلوا نير ترى لومي كنا كان حتى نغل ولو بحيل أنت زخون يريم زبلو لومي يكون كانت جبر لومي شجر كها فتح زجبا كاي لومي حليو نير ترى يكونن أبي أحمد دون قرص لزخونه نتي مستدل هدلنا كل التجرنا وتهدروا عملنا كل نجار مستدل هدلنا أنت حتى نير ترى خن جبت عم خالنا زبل حلم مثل زلومي أنا كم زين بعد لدته تفيز خاي مثلكم I know the game I understand it. نمنتايكم يبللو أنا دم أنا نمنتايكم يبللو لومي من يرلينا لومي قدامي حدقة قرب حدقة أبيو توم كالوتكم وتزغل بحريج جمنا ناقص إلا يكون هون صبير زي نزين تدسمعوا دسم بلنيرو ما نم يمرو إني إثيوبيا جنرال مانو أمستالك أتوزواج برهانو جولو نزل النيري چاتام يولاكا ولقلاكا أنا تونجي guys أني تورنت الودم ألدقفم تورنت جن president كاكروج جن እውነቴን ነው የምላችሁ አሜሪካኖች ሊያጠፉት ሞክረው አለ ያልሞከረማ አለ እግዚአብሔር ራሱ ከም ዝብለም ዘሎ ብርሃኑ ጁላ ባጫ ደበለ ካልኦት ዘምሩ ምርኮኛታት ጀነራላት ሒስኩም ንኤርትራ ገጢምኩም ክስዕሩ ኢኹም ትብሉ እንተለኹም ነፍስኹም ኢኹም ተሽክዑ ዘለኹም ነፍስኹም ኢኹም ተታልሉ ዘለኹም ፅባሕ ንጎ ድማ ኣብ ዘይትወፅኦ ሽግር ኢኹም ትኸዱ ዘለኹም ኣብ ዘይ ዓቕምኹም ፈንጠራዕራዕ ድማ ሓደጋ ክኾነኩም ኢሉ ይመክሮም ኣሎ እንተሰሚዖሞ ናይ ብሓቂ ነቲ ሃገር ኣገዳሲ ምክሪ ኮይኑ ይስማዓኒ እንተን ኤርትራውያን ግን ኣትሊስት ነቲ ዓሻ ዓቕሙ ስለ ዘይፈልጥ ብሓውን ክፃወት ስለ ዝኽእል ነቲ ኩነታት ከም ዘለዎ ምጥማት ኣገዳሲ እዩ ብዝኾነ ነዚ ኩነታት ናራና እስኪ ሕጂ ኣብቲ بعلم درجة زلوا دما تنكف كنا. October, the end of the month, for most people it is salary day. But if you work for the US government, there's a good chance you're not getting paid. The world's biggest economy has run out of money. It cannot even pay its own staff because the US government has shut down. This shutdown has entered its 5th week. That means no salary for more than 1 million US military personnel, thousands of air traffic controllers, and even some lawmakers. They may not get their paychecks. The US Department of War, that's America's defense ministry, has been forced to accept a donation just to cover salaries of the active troops on the front lines. America تبحال حجر دراما مخانا بزيخة تفلت. أب أمريكا منقستنا أمريكا كابز عصو حمش سو من غير الله. أب 4 سو من دماء دموز وحب. منقست كابز عصو مع الدماء أتوم كلبت بارتيات ديمقراطين ريبابليكانن أبت باجت كسمامعو سلازي قالوا باجت يبلو انت منقست مالك سلازي صراحتني انا منقستي قاليو تطوك بزي دموز كاب سرحو كال دما دموز كا قصيلخ مصاكاي سؤال كاسرح بحالالو سراويت ناي تهاجر لعل 1 مليون زغون سراويت ناتهم دموز ناتهم اي مصو منالو سلمتاي يبلون منقستي سلمتاي عدانا يتهاجر نعبيه سلازي خيز زلو ابت باجت كنتات كون زغل تم بارتيات دما ناي حنت هاجر بارتي ملكا اختزاربون اقداسي ናይ ሓንቲ ሃገር ፓርቲታት ምልካን ክዛረቡን ከቢድ ምክንያቱ ወተሃደራት ናይቲ ሃገር ደሞዝ ክኽፈሉ ንዘኽእሎም ጉዳይ ከማን ክሰማምዑ ይክእሉን እዮም ክንድምንታይ ፖለቲካዊ ፍልልይ ከም ዘሎ ብታሕቲ ድራማ ኮይ ገይሮም እዮም ዘቕርቡ ኣብ ካልእ ዓለም እንተዝኸውን እዚ ምውዳቕ ናይ ሓንቲ ሃገር ምባልካ ነይርካ ግን ከም ንሪኦ ዘለና እቲ ኩነታት ወርሒ ሓሊፉ እቲ መንግስቲ ዶኔሽንስ በዓል ኢሎን ማስክ 450 ናብ 500 ቢልዮን ዝቐረበ ሓብቲ ዘለዎም ክነሶም መንግስቲ ናይቲ ሃገር ግን ደሞዝ ናይ ወታደራቱ ናይቶም ሰራሕተኛታት ናይ መንግስቲ ናይ ኤር ኮንትሮለርስ እውን እንተኾነ ደሞዝ ክኸፍል ኣይከኣለን ኣሎ ምክንያቱ 5 ሰሙን ቀፂሉ ኣሎ ኩሉ እዚ ድማ ዘበነ ዶናልድ ትራምፕ ጥራይ ዘጋጥም ምክንያቱ ኣብ መንጎቶም ፓርቲታት ዘሎ ፍልልይ ኣፀቢቑ ገጅፍ ስለ ዝኾነ ንቐፅል ደሞዝ ንሰራሕተኛታት ክከፍል ኣይከኣለትን ኣሎ ኣሜሪካ You're talking about a $30 trillion economy that is struggling to pay its bills. Here's how America got here. America, the land of the free, the home of the brave, and now broke as ever. The world's biggest economy can't pay its own workers. The US government remains in shutdown for tens of thousands of federal employees
Payday has come and gone with nothing. كمزات تريوا زلهم ازيا نا علمنا زحيلت the land of free and the land of brave ناتبهلا زمرو لهجر كل بزعو زي كم زقات ما بتهجرتي إذا غانتايو بتهجرتي أنتي تبل زربالا مسيلكم ناي حدا عبي إنفستر كنت ناي كتابا كيلا ري داليو زبال هيج فاند بليونير أنتي زبل عدا زلوا هجر تكربيت تعداي زبل أنت هجر ويجلسب أمن عدان تلوه نتاجا ذات كاسلا كربيت تعدايو حدا معالتي كربيت غير الكاسيو أمريكا دما لعل عنكرة إذا حزاز الله وطبعا هذا 3 تريليون إذا أنا تاجن لعلي 3 شو حتى تريليون 3 شو من تريليون قريب اللي يزبال أتي حليف غمان هون سافج سلزي جلوا وكنتات إذا غمان تنايتي منقصي لو ريكوغنايز جوفرمبر تي طالع عداتات اللوم تي unpaid liabilities بزح عداتات تدميركا لعلي 100 بليون لعلي 100 تريليون ولا بس يزبال نايت تروتان ناي قال من تيتي قالوا قنسو بخالك لا سلوزري وسب اوفيشال ريبورتس قبروا عدا 3 شمنتن تريليون بليون زبلو زلو لذي كم تري وزلهم in the event of temporary shutdown of the federal government due to lapse in funding all library of Congress buildings will be closed to the public until further notice لذي كلهم سوم صراحة نايزي library ناي Congress بال تعسير لهم معناته دموس لذي وهبوا until further notice services shall resume مسجزية دما جنزم مسمس دما كخفتي بلو حماق تكال انتهي زقبرت فلترو حماق تكال كل جزء نصرح دنياتو بزت أمام من قد كخف لا يكل حماق تكالكم يزقبر طيب لك جنزبي بلين لك أبي وتاني شيء تمكروه نقراكم أب تسعن كلتشح أبي نو كلتشحن حدا كلتن خوني تمارين فرس غلو عن تجزية أب تكرمتسي مني ولا يسرحني راب كرن أنت كونتراكتر فلتي أب تجزاو تينير جزاو توجن عبيز بالك كونتراكتر دمو زي كفلني ورعملو سرح كذا دمو زي بني جنزب ستاي قال لهم زبلوا جن دمو زي بني حسب بسغا 3 معلت مني ولا سرحكا مودا تورعي دمو سكاي بكال شم كل اللي زبلك أمريكا دماكم يا ترجعون لهم سخرام زخونه منجست كم زلون فلوت مهنياتو أكندن هاجرو نيوكرين نكينات زب نإسرائيل نكينات زب أبكال أجرجر إنفستس جبر نسبو وتحضرات نتوم كواقولي له جاكانو حجرنا كلا زبلهم نعتاتهم من دموس كافل جنزب زي قمت مالسي منجستي إذا حيال تزغونسي أتليس نتوم صراحة نياتات ناتو نتوم صراحة ناتو نسلاز عمد كمود جنزب كلهم يقبع يبلون كمود بالله مزري ودلهم دموزهم كي وصلوا كي دمالو قال يوم أب مقبل تشريع أميام زبالعو أبتنايا homeless كي دم مقبل وصلوا سبعة لهم it's shameful تهاجر تزلوا كنتات مالتي حفشة أمريكا كم نريز لنا نابنا تايلو Pentagon accepts anonymous 130 million donation to help pay troops during هذا سبسي شمخي تقاسة كن ده جذب يبوه ماله 130 مليون كم يزبل هبت زلوا هاجر كوي هبتامات كم دليلهم زقبروا له شمخي تقاسة هذا 130 مليون دولار دموز نكخوني له يبوه ماله جنب بليونات يوم كاز خفلو basic pay and allowance for the troops amounts to 6.5 billion per year per cycle ስለዚህ 6.5 ቢሊዮን ይበጻት ደሞዝ ግን እዚ ሓደ ሰብ ሽሙ ዘይገለጸ 130 ኮርፖሬሽን ሆን ወይ ዝናይ አጽዋር ዝሸጡ ገለ ሆኖ እንዳይ ተፈሊና American Enterprise Institute senior fellow Todd Harrison previously told Kamrima the Pentagon confirmed Friday that it accepted an anonymous 130 million donation to help offset the cost of troop salaries maybe Qatar ይባቶም ትሉ ማንያቱ ቀጠር ኣብዚ ሓለፈነ بريزنت دونالد ترامب ون تقونه 400 مليون كفيلة نفاريت هي أبز هبتها ويبي إماراتي بمهم هلو زجرم كوي هبتام هجري زبالجن دو موزق خفل زي كلمة هبتام يركح تزارب اللون كفيديو لذي إذن ريوز لنا كنتات حرك هون كله ساتم زعب أمريكا تزارب وزلو خصمه Secretary of Commerce Howard Lutnick is here. All right, Mr. Secretary, you were there in the room with the Chinese. How did it all go down? Well, the president is bringing respect to America everywhere in the world. I mean, you've never seen the respect the president gets on the world stage. It's the greatest thing to be with him. And then he brings home over $1 trillion of investments, which is going to create over hundreds. مش جاينا بصراحة بولي زعرب زلون تابل على زي بريزيدنت زي فلويو زي بريزيدنت زي أمريكا بحكي كبرتي دمت الله زلو كلاتهم كم زخبرونا تشاينا يخبرونا جابان يخبرونا دبو كوريا يخبرونا جنزب يبونا تريليونات جنزب ينفسوا قبريم كل زي تريليونات ينفسوا قبرنا يزبهال جن دموزنا وتهدرات كان خد كفر كمان سيفينج زي بالكات طبعا كان كم تري وزلهم دونالد ترامب كم زي يركع كتمك بسوكت كلا لك أبزي ولا تسلام تكتريو خلاها وزا سلام تانا بريزيدنت شير أيوة دونالد ترامب
إذا سأل زيات راي كم زي لهم سلام كبلو خلو كالوت كلهم حف كوفي يمزبلو تنبرك خولو أقرون كسعمو قال يوم دما مع كورك سعمو يمزدلي يمزبها جابان تتريوان تتكبر نيرا كتكم رأيوا فيديو نادوب كوريا كمو هي كالوت علامات نيروبا قرفوا تاينا قنقلت أي بلون رأيوا تا فيديو بزعو زي فايرال كنا دلا دونالد ترامب كما يقوم بحبح يبل تاينا قن فتسو attention كمان ديبلو seriously who is the boss أبزي نصر زخونيو كم زين دونالد ترامب أبزي حجي محدرة زقبر السبيع الله بوتين بوتين كهم قوم بحبح يلا سلازي نايب حكي زقرم من يو ريلي نفسه ريسبكت زلو حقرو ريسبكت غيرو كونفيدنس زلو مرحي من يخك خشكش دفتن زلو بزح زرباتاتن قلت امن زقبر زلو امين بودي لانجويج ريدر اندهر خوينكا China pose ناتو is very confident ولا حنتي emotion يريالن فريدي دلو تحقيسي دي زلو ام negotiation دما كم يخاتكم زلكا you don't have to show any emotions لمتاي نتي ناتكا مقناقنتي أنفت كتب يبل كان سميت كام زلها فرح كام زلها ويون قال لنا قرم لك تهيب كاي بو غيرو أبتي negotiationist قمت قبل كاي China مراحي زخواني يخون emotion كير آية نتا زقبوا سلام تاجرو قال أمريكاويان كم زبلوا وجن تجديدو مسي سلام زبلوا يمثل لهم سلام نخبلوا وندليت كم زينا برو يمثل البودي language ناتو يمزبلوا but this was نبحكي the art of a deal تبل مصحف صحفن the art of war philosophies فلتن مخانو تقدم يمزبلوا دونالد ترامب مصحف يصحفوا the art of a deal تبل كم يجرك ديل تقبريو China دمات philosophy ناتهم نتي سانتشو مصحف the art of war لكينات حدا عودو كينات سلسعر كده يكون كاس نبمولو كينات كسعر نسألايخا كم يجرك خيتو كوسكا إيدو كم زب تقبره زبل فيلوسوفي نايكلتش عامتات أب فيلوسوف ناي كتبوا من ناي محدرة ناتو من استراتيجي ناتو من زلهم حجر مخانم بزي الرمالتي دحريو كلت يوم كم زيلهم دونالد ترامب زغلو ترى قبل تاني هنا تشاينا أبقدني مسي أبزع بنشو عزاتوت ماي حنتي جبران حنت لو تيمتان تشاينا يفرار هي أير عادة كله تعريف كجبرة اللي زفرار هذا نبرة قريفو لحنت عمد أبتناي كربنا الملس بمباليو تجلاجيلي يوم زبلو زلو كابغتيلنا أبزي مسبوتين دمانيش تيز جبرة زلو كري كانت تحازو من تعنابي سان كيدناشو. Responding after President Trump called for the U.S. to resume nuclear testing, with the Kremlin saying, quote, all countries are developing their defense systems, but this is not a nuclear test. If someone abandons the moratorium, Russia will act accordingly. Joining us now is retired four-star General, Fox News senior strategic analyst, chairman of the Institute of the Study for War, General Jack Keane. General, what's your reaction to the president saying what he said? It'll be the first time since '92 we test, and Russia's response. Yeah, well, it's been speculation for years, Brian, that Russia and China are secretly testing nuclear warheads. Whether that's a fact or not remains to be seen. I mean, certainly Trump, our president, gets classified information, whether that's a reality or not. But I also think that what's likely happening here is Russia just recently announced that the testing of delivery systems, a cruise missile and an underwater drone, not the warhead, the delivery systems of a potential warhead itself. And the president كم تري ورد لهم أنت كداي ناي نيوكلر نخلهم يتزارب كم زلون ناي بحكي تزارب زلو كداي دما انتهى يوم زبل زلو حدش ناي نيوكلر ناي متقاس أمريكا دونالد ترامب فانتحت حكبل نيوكلر تيست قبر مخانة مسنجرة تشاينا دما نتكون تقبيلة راشا مالتيو دحري نتزنا برا مررة بعرفهم تتحسون دحرو خينكم صاقم يلا احنا دما زقبا عنا خنقبرينا إذا زحزنيو معناته بوتين ننوي حوان أكم زكونتات كيتاتون أمريكا لمن وايو معناته عالمنا حدقة مبزح بزحات صور مبزح حدقة مبزح سلزخونه أنت ترفنا يلو لمينو يسمعوا يرغبن كم تري وزن لهم دحركم مخينو قد الرأي قلت لهم بعلم زوج ريبورت دما بزوج زي تفعل عليه ريبورت دينا نري راشا 24 سنة سميتن كم زلوا أمريكا دما 3 شوعات ميتن نيكولر هيد كم زلوا يوم زنقر زلوا سلازي راشا تزعبي زلوا تشاينا شدش ميتن لهم نساتهم مس راشا مود دار قدي فمهم مش تشاينا يوم زوارا دور أمريكا نا تشاينا كن كترداك تكلا لك مودرن زخونه تكنولوجي زلوا نالبا ناي راشا ناي أمريكا مبزحتو ناي سوساتات ناي سبعتات ناي ثمانياتات ناي تسعتات قون خلي ناي تشاينا كن أبزع الجواد ولا كونيكولر أوفيشال تيست قبرت لي بلا انت ده لا زلوات هدرا أغمي extremely modernized تقبر زلان بغلط في زمع بلزول هجرنيو لذي the end of the day تشاينا نزلوا كنتات تدغيمها بفلاي دما تشاينا نتبكو ذاتا وحد نيوكلير سلازلو هم سراشا زلعل عمق زلو شركة نتجيرالا أمريكا دما بينا تريفالا أمريكا مشاركتا فرنسا يوكين يوم سلازي ناي فرنسا ناي يوكين حويسكا
نبينوس أمريكان تحويس كايون تنيتوز بحال مالتيو كنا ناي راشا ياكلني راشا دما ناي تشاينا توسيق كالو بحد مالتيو كنا من بيت كم زلون رلنا سلازي تكونتات كم نريو زلنا أن بحما خدول زخل من قدينا نرو زلنا very very sad but it is what it is هنا نتزلو كونتاتنا ريبورت خنقبر نقتل أبي شات كازنا برد مانري 2025 Asia-Pacific Economic Cooperation Summit, an annual platform for regional cooperation and dialogue among Pacific Rim economies. On Friday, Chinese President Xi Jinping held back-to-back meetings with the prime ministers of Canada and Japan, signaling Beijing's intent to ease recent diplomatic tensions with both nations. The meetings marked one of كم نريو زلنا زتري وزلهم حدا عبينا ايبكس بحال سميتي تخايد نيرو ايبكس بحال تن ايشيا باسيفيك هاجرات مالتيو عبيت هاجرات دونالد ترامب ابتناي ازيان سلا تساتفن سلازي تشاينا ابالنا يز ابيكيو جن كم تري ودلهم تشاينا ابز بوتا زمتيا بزح ديلس كم سكبرت انكل لايمس كندا ركب كم استجبره كندا ابز عبي اوكي role as a hub of cultural and economic exchange in East Asia. Xi Jinping's arrival at the venue was met with an orderly procession. Cameras captured the Chinese leader stepping out of his motorcade. بحفشة تشاينا أبزي مدرخ زي زل على superiority زرعتلو درجة على ما بزوريا تشاينا كم تزوري زرعي مغنياتو China is the one that can give you a big potential investment كمون technological شركات تعريفن كالن زي قبر زلو the mature in the house is بحال بزن ريو زلنا دما تشاينا دومينيانس ناتا ناول حي خيد كم زلون حقرا دما مس تشاينا ديل نخقبرا بزح كم زعران ناي تشاينا دما أبقو طبعا عالم زي النعاق بوتا كم زلو هنا نرزلنا شو زي كم زيلنا هلو خلو ناي مودة أنا بيروبا سجيرنا خنود Facing a grim new title, the first nation to completely deindustrialize. What began in the mills of Manchester and the shipyards of Glasgow is now ending in silence in shuttered factories, empty plants, and towns that are stripped of their industries. The Telegraph published a very insightful, very revealing article titled, "British industry is now in terminal decline, killed by expensive energy. Britain looks set to become not just the first nation to industrialize, but the first to completely deindustrialize." كم تري ورا لهم أمين كم زي دايما دايلنا أوروبا كانت داخل إلنا نزاربكم كمسلكم خليجن إنجليز زيناتهم جازيت أنا يتهاجر دوت أيو British industry is now terminal decline in a terminal decline مالت زي ملس كملس زي كل ودقت مالتيو إندستريات كانت ميتو دما من البعض نجزيو سيرفيس سيكتور علن بلا بلا كتبل تخليها سيرفيس سيكتور جن very competitive قدموا خا خليهم so هذا موتور نايزكو طبعا عالم the British Empire بحال كبون طبعا إنجليز أبز حلفة حيال كوين زنبرة industry engine سلو زنبرة سلزي اتنا industry ناتهم تغلى كملس بزيكل كم بحدش كده جموع بزيكل من قدي النامو تيخيت كم زلون من جنايت كل دما كبور energy نات ساعات نات كأمنا كبور تقينو سلمتها كبور كوينو obviously مس راشا سلتباسو دا كالو من قدي يبلون سبوتين دا الرغنيرو energy واقع مقدلة كاب كالو دما ولا تعداقات نترقاقه نساتهم قلنا بوتين أقدعوا بوتين أسوه نراشا أسوه خبلو قدم بوتين نبعلهم كودكو نبعلهم كتوفينا نرزال لنا أمين أبي روبا زولو كنتاتي أنا بحكي خاتقرم بتا أرتيكل سنقع كمان إيرتراويان ويون إسياويان يوصوا يكون حسادات نتبع الميرم باعلاتهم دوصوا زولو جرمن زقادة دا عزاقتي كم زوردا زولو Reeves could face 20 billion budget hole as UK productivity downgraded. كم دما productivity أفرايننا نايتز بدما كاب جزينا نقول قليز خيد زلوا هذا هجر أجاتات تزيبلو بفلوي أجاتات تزيبلو أمن تايز مركز أب productivity نايتز بناتو أفرايننا ناتو أفرايننا نايت هجر دما نقول قليز خيد على في budget hole دبال دلوا دما تمنجسي كوت أوز دلن أتاويتات ناتون مسراخة نا إسرا بليون هول ويون جابير جنزي إسرا بليون متاكت كويم كل كويم مليسو كسب عن كرم إذا عايزهم زلوا مليسو نابتي شجر ناودقو يخدهم زلوا لذي كل تأبي أبي أوروبا نريو زلنا كنتات نايب حكي أزت حساسيبيو بعجنا أبي أوروبا كتسددوا تحسب زلهم أمغا إسرا شك فيلكم كتسددوا تحسب زلهم قال think about it please تم تسديدوا ما تيجي زلوا سب أريد ما تيجي شاو تقبل يلن أب كالي بلان بي تلقى تزبلت أي think about your plan B أتوم بحجك سددوا تحسب زلهم جن أنا أيتكبروا أيتوعلوا تراك ولكم زللي أب جرمان كم يكمل زلوا أب أوروبا أب فرنسا كم يكمل زلوا بتدقى جامي نقرأكم علىنا نزكوا نتات أستوعبكم تتغاملوا نشتى كاب أفريقيا تنكيفنا هنحلف لأن أنا أب أفريقيا قاعد يمزلوا دما كنري
that erupted after a contentious election in the country seem far from over. Instead, they have now split into Tanzania's neighbouring country, Kenya. The border town of Namanga witnessed violent unrest, with Kenyans alleging that the Tanzanian police targeted them. The police allegedly lobbed tear gas canisters across the border and fired live ammunition. The videos from the area showed protesters scattering in panic as tear gas and echoes of gunshots filled the air, leaving behind the injured person they were. بحفشة أزم الرجال بالا أفريقيا كم زي سرح بزي خات فلت انتهي السخاء زانا تنزانيا مراحيت سامية سلولو تبال نفعت مراحيت يا تبال نيراجن درو نتم الرجال كسرقوا خمسة فتنتن قبل الحزب بعد ما عبد سجى مقاتي مخمزلون عبد تقاوم مقاتي مخمزلون يزن جرزلو سلزي تنزانيا الرجال كتجبر فتينا أتم الرجال دما أي تعوتولون إن كرايسيس دما قلتيفو يمعبل على بتهجر من البات أبز غربا أبكالي كنتات كخيد كم زخلي زنقر زلو ولتي أبيك كخيدي كنتات جن نبي حاجة. Where police have imposed an evening curfew in the main city, Dar es Salaam, after protesters tore down banners supporting the president and burned a police station after general elections. There are 17 presidential candidates, but incumbent Samia Suluhu Hassan of the ruling CCM party is expected to win easily. Her main بعفشة تبرجات بعض دولة أفريقيا بزوج زي كم زي سرحنا نرزلنا تا بريزنت زنبرة دما نتوما كنا قنتا حما جيراز بالكسي أنت أرى دما كم سري وزلهم بزحنا عبي نتيزلو كنتات مقيار ناب كينا جزء دما كلهم كم زخلي زنقر زلو إيربورت تغوصات يروم مزبل بزح ريبورتاتنا نرزلنا بد بحفشة تكونتات أب تهجر كبيدي زلو تنزانيا دما كم تاب كينيا زنبرة أجرجرنا بوم سجيرلو ديمقراطية زبالة بأفريقيا سوري مالت ترى ديمقراطية كم دليل ممكن تقولوا تقوليهم تزبي نكحتنا طلع على خيبة صحيح ترجم زلوا ويكونن برت بوليتيكا بأفريقيا جينا يزلوا مجمريا أبغى النت كسر حق خلوا لهم نفس السودان كسجر. The worst humanitarian crisis in the world right now is happening in Sudan. A country torn apart by a brutal civil عم تحمي أطفالها وبتتعرض للرصاص محيطها وبتجفل وبتخاف مع كل ضربة رصاص بتخاف خايفة على أطفالها وأولادها وبالنهاية تم قتلها لهيك بدهم رجال زاتري وعد اللهم زا قال أمين لبخان دي تسبر تاسبيتي مسكينيتي مصدق كندزي فرار هنيرو أمو داتا كم زغتلا يزنقر زلو قفعي في السودان دفتصم زلو كم زان ريو زلنا تراجيدي بكا ميرون ኤርትራው ሜሮን ዝበሃል እንታይ ኢሉ ጽሒፍስከ ፖለቲካው ንቅ ሓዘይ ብሉ ብረት ተሰኪምካዮ ከም ዞም ናይ ዕጡቃት ምልሻ ናይ አርኤስኤፍ መስኪን ህዝቢ ክቀትል እዩ ዝውዕል ስለዚ ብዘይ ንቅሓት ፖለቲካ እንድሕር ለቢስካዮ ከም በዓል እዚ ሰባት ኣብ ምቕታል ጥራይ ይኸውን ሓይልኻ እቲ ኩነታት ድማ ኣብ ከመይ ዝበለ ዓዘቕቲ ወዲቓ ኣላ ሃገር ናበሉ እዮም ዛረቡ ዘለዉ ናይ ጉዳይ ናይ ሱዳን ድማ ካብ መዓልቲ ናብ መዓልቲ ኣስካዕካዕና ኮነ ፕሬይ ፎር ሱዳን ናይ ብሓቂ ዝሕዝን እዩ እዚኣ ጥራይና ክንብለኩም ንደሊ ናይ መወዳእታ كل جزء بقطبة كنود سلزلنا نبقطبة كنسجرينا. Largest asset manager in the world by Bitcoin. Ray Dalio, an edge node for AI inference, for AI video inference, with with some radios to obviously connect. But essentially, you'll have AI on the server side communicating to an AI on your device, formerly known as a phone, and generating real-time video of anything that you could possibly want. تريور لهم إلى ماسكي أبليت يسوس قبر بودكاست مس جو روغن زبال عبد صلاو مالتيوم AI زبال ساكندين هي وتناك غير مخانو لا إلى ماسك دفلت يلا إلى ماسك AI كبيد مخانون حدقة مخانون كل سب كسؤال كم زلون قد مسب زربان من قارنز جمري أبز ما تزول حمشة شدش عملت AI تاي كوني له تليفون كد لنا يكونه لابتوب كد لنا يكونه مالت زخون ديفايس كنت كمين عجن أبس بحال إذا فيسبوك ديو تويتر ديو قال ما لازم أبس كل يكونه إنت AI مش AI ناتزرار به سبات كل حبريتاناتهم بمن قد AI كمان تيزل زل إنت AI كنا من تاي عبد تراكس أوت مخانون زي ننبرز لنا هي وقت ساعة كندي ب AI تغير كم زخلي زنقر زلوا نازل سب زي ما سيريس كتوز بقول لكم مفزحتك زين قدميت ريو فلز دخل سب نطلع حارس سب زي من الوقت إكزاكت كم تنسز بلو أبحمش عمت وين قال لك يكون خليجن نسو لعلو خلو حبريتان AI بخمي كم كسرع كم زخل زفلتيو معناته قال لك كابتن زبالة AI زبالو جروك ناتو كمباني لذي
اب جروك تراي دي كونه دما اي اي اب تسلا نخاين بعالم كزورا خمس خلا ناب سبيس خيس كلامله ني اي كمي غير كاتقملو التيفو قد مسفليتو اب كامبانيات انتجريت غيرو billions and billions ربح له زلو الى ماسكي so listen to his advice and do accordingly بحال سمعكم استوعيلكم زدلي بتعراي ني اي مفلا بما قديت اخون Largest asset manager in the world by Bitcoin. Ray Dalio, largest fund manager in the world by Bitcoin. President Trump, President of the United States by Bitcoin. Your cousin, Bitcoin's a scam. كم ذاتري وازل لهم زازر بازيا ري داليو زعبي انفسترنا علمنا بيتكوين جزء يبلكم الله لاري فينك تريليونات ما نيجي برزلو جزء بيتكوين جزء يبلك الله دونالد ترامب بريزنت نايت حجر بيتكوين جزء حزون يبلكم الله هذا تفاش بيت سبكادي ولا بكبابي خازل لجن بيتكوين سكامين داري لك نماني خاخد سمع زلك كتردها لك نابليو زارب زل حد عبس علاوي سلازي انفست جبرو فلوتو تمهرو بتخيل المنجدي انفست غيركم تخيلكم في هيوتكم كتعوتوا تدخلوا حنت انت زي غيركم كن زي هيوتكم زي حجز لا وصرت رايك توسع 3 عامات قربت لي جنزب ياخذ توسق بقلوبات كاد ما علاقه كيدا يتخلني انفست مقبار كتفلت كتمهرنا لك اذا ما حقس دليو سنه كورس سدو بعالهم كتقبروا تدخلوا املاك حقسكم اجنا بتزوبانا የተወሰነላትን መሬት ትውሰድ በሰላም እንጨርስ የሚለውን ኢህአዴግ ስራ አስፈጻሚና እነዚህ አሁን የወጡ ይባሉ ሽማግሌዎችን ጭምር ባሉበት በሙሉ ድምጽ የተወሰነው አንደኛው አስረጂ የነበረው የደህንነት ሹሙ ነው እንዲወሰድ በቃን ብሎ ፓርላማም ቀርቧል ታውቃላችሁ ራሱ የወሰነው ውሳኔ ግን እንዳይፈጸም 2 ዓመት ገደማ አንቆ ይዞታል ይሄ ኃይል تري ور اللهم زي اب سلطان كمص خلو اب بارلمان زبحال زلو مصي زبليو ኤርትራ ብውዕላል ጀርስ ዝተወሰነላ ውሳኔ መሬት ትውሰድ ተባሂሉ ተወሲኒዩ ነቲ ዝተወሰነ ዝተቐበልዎ ንኸይተግብሩ ሸንኮለል ዝገብሩ ዝነበሩ ህወሓት ምዃኖም ይዛረብ ነይሩ ስለዚ ብውዕላል ጀርስ ተወሲኑ ጥራይ ዘይኮነ እቲ ኢህአደግ ዝበሃል እውን ተቐቢልዎ ከም ዝነበረ for whatever reason ግን ሉላውነት ናይ ኤርትራ ክቕበል ኣይክእልኒ ክብልካ ክንሰምዖ ኢና መጀመሪያ ኢትዮጵያን የቀይ ባህር አክሰስ ያሳጣው ውሳኔ ማን ወሰነው? ካቢኔው ይሆናል ብለን የካቢኔውን ዶክመንት ብናገላብጥ የለም ካቢኔው አያውቀውም። አይ የለም ምክር ቤት ይሆናል የወሰነው። እዛ ዘረባዚ አጅ ብዙሕ ግዜ እንዲና ንሰምዓ ዘለና መጀመሪያ እንታይ እዩ ዝብል ዘሎ እቲ ካቢነ ዶ ዲሞክራሲ ዝብልዎ ዘሎ ኢህአደግ ይምፅይዎ ማለት እዚኣቶም ሲ ክሳዕ ክንደይ ሃውታት ያን ሃገር ምዃኑ በዚ ክትፈልጥ ህወሓት ናብ ስልጣን ምስ መፀ ዝኾነ ይኹን መንገዲ ኢህአደግ ዝበሃል ምስ መፀ ንስዩ ነቲ ዲሞክራሲ ኢልዎ ባይቶ ዶ ፓርላማ ዶ ካቢነ ዶ ጅንዕፍሪ ዶ ዝብሎ ዘሎ ዘምፅኦ ኢህአደግ እዩ ስለዚ ንሱ ብስልጣን መፅኡ ዘሎ እቲ ፓርቲ እቲ ፖለቲካል ሲስተም መን ያቆይሞ እቲ ኢህአደግ ዝበሃል እዩ እቲ ኢህአደግ ዘምፅኣሉ ሲስተም ተጠቂሙ ኣብ ስልጣን ኮፍ ኢሉ ኣሎስ ይዛረብ ካሎ ይግዕር ኣሎ ፎር ዋቴቨር ሪዝን እቲ ኢህአደግ ዝበሃል ዝወሰነ ግን بزخون يخون من قد كرد عني كعلني زبل زلو قتيلو دم أنتي زبل زلو أتيتقو زلو رضوان نور حسين أنتيلو نير مثلكم قد ما عندي عمتات بحر ما نأتي ويلكم نه ورق ويكان هو حتى يتخصصي له بحر زت فونا قد كتزارب أنت رخوين كم يتبعان كيدو نمنيلك سوس ويلو منيلك نتليان هيبوم نتليان فقط ذهبا درلكم بمنيلك مخصص جمرنبر ناب زز لما لكم اي تزاربوا زبل زنبري لو تقمتيلو بقداينا يفتق بحري كي حفروا تقمتيلو زاربونا زلو ይገባናል የምንለው አሰብ የኢትዮጵያ አካል ስለሆነች ብቻ ነው ሲሉ ዶክተር በለጠ ሞላ ተናገሩ። የባህር በር ጉዳይ የሚነሳው እንደ ሀገር መውጫ መግቢያ ስላጣንና ስለታፈነን አይደለም፣ የወደብ ክፍያ ስለበዛብንም አይደለም፣ የህዝብ ቁጥራችን ብዙ በመሆኑ ብቻም አይደለም፣ 10 ድስት ስለተጣደ ወይም ስላልተጣደም አይደለም። መውጫ መግቢያ አጣን ብለን የምናወራው የላሙ ወደብ ወይንም ፖርት ሱዳን ይገባናል አላልንም። ኒውዮርክ ወይንም ኬፕ ታውን ወይንም ሌላ ይገባናል አላልንም። ይልቁኑ አሰብን ጠቅሰን የባህር በር ይገባናል የምንለው አሰብ የኢትዮጵያ አካል ስለሆነች ብቻ ነው። አላግባብ ከም ትሪዎ ዘለኹም እዚ ሓደ ካብቶም ናይ ኣቢ ኣዳኸርቲ ዘሎ ኣብቲ መንግስትናቱ ዘሎ እዩ ናይ ኢኖቬሽን ዶ ዋላ ናይ ሚስተር ጋርበጂዝም አይ ዶንት ኖ ናይ ምንታይ ሓላፊ ምዃኑ ከም ትሪዎ ዘለኹም ቅድሚ ሕጂ ኣብ ደገ ባሕሪ ክብሉ ከለዉ ካብ ሙሉእ ቀርኒ ኣፍሪካ ኢና ንሓትት ነርና ይብሉ ኣለዉ ሕጂ ግን ኤክስክሉሲቭሊ ሕቶ ኣብ ደገ ባሕሪ ጥራይ ዘይኮነስ ዓሰብ ናትና ስለ ዝኾነ እዩ
ስለዚ ኸበረና ወይ እውን ስለተሸገርና ወይ እውን ብሕሱር ክንጥቀም ስለ ዘለና ወይ እውን ገለመለ ዘይኮነሲ ዓሰብናትና ስለ ዝኾነ እዩ ዝብል ዘሎ ባር ሳዕ ክንዱ ናትካ ምዃኑ ትተኣማመን ድሕሪ ኮይንካ ሕጊ እንተለካ ጭብጥ እንተለካ ቤት ፍርዲ መኸድካ ነርካ ሰራቂ ስለ ዝኾንካ ሓሳዊ ስለ ዝኾንካ ገባቲ ስለ ዝኾንካ ግን ናብ ቤት ፍርዲ ክትከይድ ኣይትኽእልኒ ኢኻ ስለዚ ስለዘይትኽእል እንታይ ትገብር ሓይሊ ንዘይብልካ ብሓይሊ ከተፈራሪኻ ትፍትን ዘለኻ እዚ ሕዝቢ ኣለኒ ሰብ ኣለኒ ገለ ክትብል ትኽእል ኢኻ ባት ንሱ ይኮነ እቲ መፍትሒ ኩናት ቅድሚ ሕጂ እውን ብዙሓት ኢኹም ነርኩም ብቁፅሪ ማዕረ ስለ ዝኾነ ይኮነ ሰብራ ኤርትራ ስዒርኩም እንታይ ደኣ ንዕላማ ንቅዱስ ዕላማ ዝቃለስን ንግበታ ንስርቂ ዝቃለስን ሓደ ይኮነን መንፈሶም ብብዝሒ ድማ ክትቅይሮ ይትኽእልኒ ኢኻስ ስለዚ ከም ንሪኦ ዘለና እዚኣቶም ካብ መሓውር መንግስቲ ናይ ተኣቢ ንኩናት ጥራይ ሕልሚ ምዃኖምን የግዳስ ነቲ ዝደልይዎ እውን ከተግብሩ ዓቕሚ ዘይብሎም ስለ ዝኾኑ ሃብታትያን እዮም ክንሰምዖም ኢና ኣብዚ ካ ስምዑ ብፍላይ እቲ ብወገን ኣምሓራ ነዚ ናቶም ዕንደራ ፅቡቅ ዝኾነ መልሲ ክቦ ኢና ንርኢ ዘለና ፅምዶ ድማ ክንምንታይ ግብረ መልሲ ይወሃቦ ከም ዘሎ ክንርኢ ኢና ንመለስ ኣብዚ እንደው ስለ ኤርትራ ከመግለጽ በፊት ቀደም ከነ ጌታቸው ረዳ ጋር ተያይዞ ስለ ፕሪቶሪያም ያነሳው ነገር ነበርና ፕሪቶሪያን ሲያነሳ ምን አለ መሰለኝ ተዋዋዮቹ እኮ ከኛ ጋር ናቸው ምንድነው የሚፈልገው አለ የጋብቻው ላይ አይደለም በነገር ላይ ፕሪቶሪያ የተፈረመው ወደ ይዘቱ አልገባም which is እኛም በማንስማማባቸው በሂደቱም በውጤትም ደረጃ ማንስማማባቸው ድንጋጌዎች አሉ ያው ጦርነትን በማስቆሙ መልካም ቢሆንም ማለት ነው ነገር ግን አጠቃላይ ቴክኒካሊ ካነሳ ተዋዋይ ወገኖቹ ቲፒኤልኤፍ ባንድ በኩል የፌደራል መንግስት ባንድ በኩል ናቸው ነገር ግን ጌታቸውና ጻድቃን ስለሆነ የፈረሙት በቃ የፈረሙት እኛ ጋር ፕሪቶሪያ እየተፈጸመ ነው ብሎ ሊያታልል ሞከረ ልክ የጋብቻው እንደሆነ ሁሉ በሁለት ኢንቲቲዎች መካከል የተደረገው እንዳልሆነ ለማስመሰል የሄደበት ልቀት በጣም አስቂኝ በጣም ድንቁርና የተሞላ ብሓፈሻ አብይ አሕመድ ተዛረቦ ብኩሉ ነጥብታት ኣብዚ ፓርላማ መፅኡ ተዛረቦ ብኩሉ ህዝቢ ምሓራ ብሓፈሻ ብዝበፅሕ ህዝቢ ኢትዮጵያ እንትርፎ ፀገም እንትርፎ ተፀላእነት እንትርፎ ሓሶትን ምትላልን ዝኾነ ይኹን ቁም ነገር ዝረኸበሉ የለን እቶም ዘጣቅዑ ዘሎ እቶም ፕሮፓጋንዲስት ናትዮም ዝቁፀሩ እዮም ድማ እቲ ሪል ህዝቢ ኢትዮጵያ ነቲ ኩነታት ናቱ ክቕበሎ ድልውነት የብሉን ስለምንታይ ፈፂንካ መፍትሒ ከምፅእ ዘይክል ብግምጣሉ ፀገምን ሽግርን ከምፅእ ንኸምኡ ኢሉ ዝተሃንደሰ ነገር ምዃኑ ተረዲዎም ስለ ዘሎ ብፍላይ እቲ ውዕል ፕሪቶሪያ ተባሂሉ ዝተገበረ ገይም ፀወታ ካብ መዓልቲ ናብ መዓልቲ ሓደገኛ ፀወታ ከም ዝነበረ እናተጋህደ ይመፃሉ አብይ አሕመድ ድማ ነቲ ውዕል ፕሪቶሪያ ንጻድቃንን ጌታቸው ረዳ እንደመረፀ ኣካል ናቱ ስለ ዝነበሩ ነቲ ንሱ ዝደልዩ ኣጀንዳ ዳ እምበር ንህዝቢ ትግራይ መዋፅኦ ንክገብር ወይ እውን ነቲ ዘሎ ሽግር መፈፀምታ ንክገብር ኢሉ ከም ዘይገበሮ ተጋሩ ተደጋጋሚ ብግልጽ ክዛረቡ ጀሚሮም ኣለዉ እንጂ ነቲ ናይ አብይ ገይም ድማ ንጹር እናኾነ ይመፃሉ የፕሪቶሪያን ስምምነት የተፈራረሙት እኮ እዚህ ናቸው ያሉት ጌታቸውም ጻድቃንም አሰፋም ይላል ሁለተኛ የፕሪቶሪያ ስምምነት እኮ ትጥቅ መፍታትን ይጠይቃል ምናምን ይላል አሁን አሜን የፕሪቶሪያ ስምምነት የተፈረመው ከድርጅት ጋር ነው ከነጌታቸው ጋር በግል የመሰረተው አክሲዮን ወይም ከሆነች እንስት ጋር የፈረመው የጋብቻ ውል አይደለም የግለሰቦች ውል አይደለም ግለሰቦችን ምን አጣቀሰው አሁን በቃ ያለ ሰው እንደሆነ እኮ የምታዩት በድርጅቶች መሃል የተካሄደ ጌታቸው ምንድነው ካለ ወከለው ድርጅት ጻድቃን ምንድነው ጻድቃን ይዞ ሄደው ውክልና ራሱ የምን እንደሆነ አላውቅም ምክንያቱም at the end of the day በፕሪቶሪያ ስምምነት ሰራዊቱ በተዓዶ ገንታይ ገብራሎ እቲ ኩነታት አብይ አሕመድ ዝኽተሎ ዘሎ መንገዲ ወላውነቶም ህወሓት ጠቕላላ ዘይፈቱ ሓይልታት ኣብ ጎኒ ህወሓት ይኹኑ ኣብ ጎኒ ትግራይ ንክኸውን ዝደፍኦም ዘሎ ልካ ከምቲ ናይ ኤርትራውያን ብኩሉ መንገዲ ዘሎ ኣብ ጎኒ ሃገርና ንክኸውን ወላ እውን ምስ መንግስቲ ክሰማዕ ዘይደሊ ዝነበረ ኣብ ጎኒ ሃገሩ ንክኸውን ዝገብሮ ዘሎ በቲ ዕንደራናቱ ንተጋሩ ድማ ከምኡ ምክንያቱ TDF ዝበሃል ሓይሊ ዝነበረ ኣብቲ ኩናት ናብ ፕሪቶሪያ ምስ ከደ እንታይ ኢሉ ዓቢ ምስ TDF ዝበሃል ኣይፈራረምን ያኔ ምስ መንግስቲ ትግራይ ኣይፈራረምን ምስ መን የደፈራረም ምስ ህወሓት የደፈራረም ኢሉ ካብ ድሌት ናይ ተጋሩ ወፃኢ ምስ ህወሓት የተፈራሪሙ ብምባል ተዛሪቡ ስለዚ ዝፈረመ ህወሓት ዳ እምበር ጻድቃን ወይ ጌታቸው ረዳ ኣይኮነን ግለሰባት ንትካል ወይ ውን ፓርቲ ንፖለቲካዊ ወይ መንግስታዊ ትካል ወኪሎም ዝገበሩ ወንበር ንግሎም ዝገበሩ ኣይኮነን ስለዚ ክንምንታይ ውዱቕ ሰብ ዝኾነ ፍጹም ኣብ ግለሰብ ኣብ ሕጋዊ ኣካይዳ ፖለቲካዊ ኣካይዳ ክርዶ ዘይከኣለ ምዃኑ እዩ ዝነግር ዘሎ ውፅኢት ናቱ ድማ ከም ንሪኦ ዘለና ብኩሉ መንገዲ ብተጋሩ ተሪር ዝኾነ ተቃውሞ ክገጥሞ ንርኢ ኣለና ተኣመንት ወይ ናይ ክርስትና እምነት ተኸተልቲ ንዝኾና ከዓ ኣብ ፊት ማርያም ፅዮን ኮይና ኢና ንውስን ዘለና
እዚ ማለት ንሙስሊም ሕዋትና ኸዓ ኣብ ኣልነጋሽ ፊት ኮይና ኢና ንውስን ዘለና እዚዩ ሓወልትና ኣብ ቅድሜና ጌርና ሃይማኖትና እውን ሓደ ብሔራዊ ዓቕምና እዩ ንኹላና ኣብዚ ኮይና ንፍጽሞ ኸዓ ዝትግበር ምዃኑ በዚ ኣጋጣሚ እዚ ክገልጸልኩም ደሊ መልእኽቱ ረዚን ምዃኑ እውን ክገልጸልኩም ደሊ ብዝተረፈ ኣጋ መወዳእታ ንኩሎም ብሔራዊ ዓቕምታት ትግራይ ሰራዊት ህዝቢ ትግራይ ግዚያዊ መንግስቲ ትግራይ ንህዝባዊ ወያነ ሓርነት ትግራይ ንኣመኸተ ዝተሳተፉ መስዋዕቲ ዝኸፈሉን ሕዝቡን መኸተ ህዝቢ ትግራይ ደግፎም ደው ዝበሉ ብሔራዊ ውድባት ንመላእ ኢትዮጵያ ንሕና ኣባላትን ኣመራርሓን ምዕራብ ግንባርን ኣርመስሳን ዘለውና ዝተረፉ ናይ ህዝብን መንግስትን ተልእኾን ዕላማታትን ንምዝዛም ከምኡውን ድሕንነትን ህላውን ንምኽባር ነካይዶም ፀናሕና ድልውነትና ናይ ምርግጋጽ ኩሉ ዓይነት ወታደራዊ ስልጠና ሕዝቡን ኣጠናኺርና ብምቕጻል ውሕስነትና ከምናረጋግጽ ደጊምና ንህዝብን መንግስትን ትግራይ ክነረጋግጽ ንፈቱ كم نريو زلنا سراويت ناي تግራይ بكل መንገዲ ኣብ ጎኒ ህዝቢ ትግራይን ኣብ ሓደ ዕላማን መርገጽ እንተጠዊሉ ከም ዘሎ ኢና ንርኢ ዘለና እዚ ድማ ኣካል ናይቲ ዝኽየት ዘሎ ኩነታት እዩ بكل መንገዲ ከረየኩም ህወሓት በተደጋጋሚ ክሲ ይገብራሎ ዝኻ ውዕል ፕሪቶሪያ ይወድቃሎ አብይ አሕመድ ብዙሕ ሓደጋ ይፈጥራሎ ብዙሕ ስጉምትታት ክወስድ ይፍትናሎ ማሕበረሰብ ዓለም ካብ ሕጂ ነቲ ኩነታት ከይተበላሸወ ከሎ መጽይኩም ኢትኩም እቱ ገለ ነገር ክትገብሩ ትኽእሉ ትኾንኩም ሕጂ ትዋን ናበሉ ብዙሕ ጻውዒት እዮም ዝገብሩ ዘሎ so much so ነቲ ዝገብርዎ ዘሎ ኣመና ስለ ዝበዝሐ መን ከላግጸሎም ርኢ ኣለኹ እዚ ትሪእዎ ዘለኹም ናይ ብሓቂ ዘገርም ኩነታቱን ክትብሎ ትኽእል ኢኻ ስምዕዎ እዚ በሚዮም ሓደ ኣምባሳደር ይወግእ ነይረ ኣብ ውሽጢ 6 ወርሒ 28 ደብዳቤ ጽሒፉ ኣሎ ኣብ ቦምባር ሕወሓት ንኢንተርናሽናል ኮሚኒቲ ንጉተሬሽ ንዓለም ዓድታት ኩሉ ንትራምፕ ከይተረፈ ንኤዩ እንግሊዝ ገይሩ ፈልጥነ እዚ ግን ካብ ናይ ኤዩ ኣነ ቀደም ሓደ ኣምባሳደር ይወግእ ነይረ ኣብ እስትሪዎ ዘለኹም እቶም ህወሓት ዝበሃሉ ንኩሎም ኣምባሳደራት ንኩሎም ፖለቲከኛታት ንዩኤን ንኩላቶም በተደጋጋሚ እቲ ዝግበር ዘሎ ኩነታት ሪፖርት ይገብሩ ከም ዘለውን ንሱ ግን ምስ ኣብ ወጊኑ ስለ ዘሎ ኣሽካዕላል እናተፃወተ ነቲ ስቃይ ናይቲ ህዝቡ ነቲ ዘለዎ ኩነታት ነቲ ወሪድዎ ዘሎ ሓደጋ ካብኡ ንክወፁ ዝገብርዎ ዘሎ ፈተነ እናሽካዕለለ ክምልሰሎም ኢና ንርኢ ዘለና እዚ ድማ ኩሉ ዝንሪኦ ዘለና ኣካል ናይቲ ጌታቸው ረዳን ጻድቃንን ዝኸድዎ ዘለው ነቲ ህዝቢ ነቲ ስቃዩ ነቲ ኩነታት ክርዱ ዘይደልዩ ብግምጣሉ ነቲ ኩነታት ከባእሱ ነቲ ብኮ ተጠቂሞም ድማ ናቶም ፖለቲካዊ ዕብለላ ናቶም ፖለቲካውን ካለ አጀንዳታት ናቶም ከሳልጡ ስለዚ ትግራይ ንኽመውት እቲ ሓይሊ ናይቲ ህወሓት ድማ ንክድምሰስ ዝኾነ ይኹን ጻውዒት ዝገብረ ድማ ከም ኣባጫው ገይሩ ክምልሰሉ ብዙሓት ሰባት እሰብዝስ ናይ ብሓቂ ኣኺልዎ እዩ ጠቕላላ ፎር ወጪ ካብቲ ናይ ትግራይ ቃልሲ ብምባል ክገልጽዎ ሰሚዐ ኣለኹ ምናልባት ንዑ ድሕሪ ሕጂ እቶም ኣምሓራ ይኹን ካልኦት እዮም ክከላኸልሉ ዝኽእሉ ንቐጽል እቶም ካልኦት ግን ናተኣሳሰሩ እዮም ዝኸዱ ዘለዉ ያስፈልጋል አያስፈልግም ተብሎ ጥያቄ አይመጣም ምንም ለምን የሚሆነው ግን እንዴት ነው ዋናው ነገር መቼ ነው ዋናው ነገር በምን ሁኔታ ነገሩ ያልቃል በምን ያህል ዋጋ ነው ነገሩ አሁን አገር ውስጥ አብይ ወደብ ሊያመጣ ሳይሆን ነገር እየፈለገ ያለው አገሬ ውስጥ ስልጣን የላጣ ስለሆነ ይሄንን የወደብ ጉዳይ ደግሞ ስልጣን ለመቆየት ከጠቀመኝ ምንም ያህል ሪስክ አገርን የሚበትን ዋጋም ቢሆን ሊጫወትበት ነው ነገሩ ኤግዛክትሊ አብይ አህመድ ወደብ ከምጽእ አፍ ደገ ባሕር ከምጽእ ዘይኮነ ዕላሙ ወላውን እታ ኢትዮጵያ ክትብተን ትኹን ኣነ ስልጣነ ከናውሓለይ ዝኽእል ሓደ ቲኬት ወይ እውን ሓደ ኣርስቲ እዚ ኣፍ ደገ ባሕር ዝብል ምስ ኤርትራ ዝግበር ዘሎ ወጥሪ ብኸምኡ ስለ ዝረኣዮ ናይ መወዳእታ ካርድናቱ ስለ ዝኾነት ይበሓወ ዝፃወት ዘሎ ብምባል እዩ ዝገልፆ ዘሎ ምናልባት ናይ ኣቢ ካድረታት ናይ መወዳእታ ደረጃ በፂሖም ከም ዘሎ በዚኻ ትፈልጥ ማን የቀረኝ አለ ኢሳያስ ከሲሲ በላይ የቀረኝ ማን አለ ሲል ፂ የሚለው የአይጥ ድምፅ ኢሳያስ ፕሮጀክት ነበር ኢሳያስ ምን ነበር አላማው በምን ነበር ፍላጎቱ በሽሬ መበጥበጥ በሱዳን ሁመራ መበጥበጥ ከዛ በዚህ በአልሸባብ በሶማሊያ መበጥበጥ ነበር
የሶማሊያው ተመታ ነው የምልህ። ምን ነበረ ፓራሌል ስቴት እዛ መመታቱ አይደለም ሱዳን ውስጥ ሊመታበት የነበረው መሳሪያ ተመቶ ከእጁ ላይ ወደቀ። ሶማሊያ ላይ ሊያደርጉት የነበረው ፓራሌል ስቴት የተከሰተባቸው ራሳቸው ቤት ነው ሱዳን ውስጥ ተከሰተ። አልፋሽር ትላንትና በቁጥር ከትላንት በስቲያ በቁጥር ስትል ሰው ሞተ፣ ሰው አለቀ፣ ጄኖሳይድ ሆነ። አባዬ ወፊቴ አደገ ልንገር تريو لهم زينة بحكي مسلون قصون ترى يكونن حماق ولا تأوم رؤيو في ملحسو تأفد ما نتبا وشت أو تبا غنا يسب بغالاتي غات عكنو سلازي أبس علم لو أب الفاشر زق برزولو قف إيك تزارب كلا نسو حميت تعويتي لي تحويسي زلو قال هيدا ما نداينا يلبو يحلم ديوم زبلو حميتي أب الفاشر أم عربنا السودان نتا الفاشر تبل كتما سلتقوت سري واي شعبي ازرخ بإسياس بسم بعد ما يتيز ولا نازل زي امين زوم سبازي هاتم ابي ارتراز لهم فري فلوي ثيرابي كم زد اليوم كان رلنا بتدغاغام دما اذا عينت شنو مغوتنا نرجلنا ኤርትራ ጉዳይ ናይ ሱዳን በቀረባ ይስማዓ ኤርትራ ግን እቲ ድብሎ ዘሎ ስትራቴጂ ኩሉ ብሶማሊያ ጌራ ባልሸባብ ጌራ ክትመፀና ይትሓስብ ነይራ ተክገብር ባልሸባብ ትመፀካ ኤርትራ ታይ ስለ ዘለካ ትመፀካ እስኻ ካብቲ ውሽጣዊ ጉዳይ ናይ ሶማሊያ ከም ድሌትካ እንደራ ትገብር ዝነበርካ ሶማሊያ ድማ ስለዚህ ጻላትካ ምስ ግብጽ ዲል ጌራ ምስ ቱርክ ዲል ጌራ ንባዕልካ ሽግር ገጢምካ ኣሎ ሕጂ ኤርትራ ግን ሶማሊያ ሰላም ንኽትረክብ ልክዕ ከም ካልኦት ሃገራት ብክልተ ሃገራት ጠጠው ንኽትብል ትሕግዝ ነይራ ምናልባት እጆግ ትሕግዝ እያ በቲ ዘለዋ ዓቕሚ ካብ ወፃኢ ግን ብሶማል ጌራ ክትመፀካ ትብድበሉ የለን ኣብ ውሽጢ ኻደ ትብላዕ የለካ እንታይ ክትገብር እያ ናባኻ ክትመፅእ ትደሊ ኤርትራ ነቲ ትገብርዎ ዘለኹም ዕንደራ ጠጠው ከተብላ እያ ምክንያቱ ሞትኩም ስርዓት ባዕሉ ንምማቱ ባዕሉ የቀላጥፍ ስለ ዘሎ ስለዚ ብኩሉ መንገዲ ንሪኦ ዘለና አንጻር ኤርትራ ገጅፍ ዝኾነ ፕሮፓጋንዳ እዩ ነታ ጽምዶ ትበሃል ድማ ክልተ ሰለስተ ረዩ ኣብዚ move in that is also of course how the federal government of Ethiopia is presenting or understanding or perceiving the Tsimdo process where you have a alignment ክልቲኦም እዚኦም ረእይዎም ኣበይ ካትሪዮ ትርስሓት ናይ ኣእምሮኦም ኣብዚ ካትሪዮ what they call Tsimdo or Tsimdo and I think in Tigray Tsimdo it is grand so a rough translation would be a grand alliance among so now it is transnational so Eritrea, TPLF, FANO, some faction of FANO and possibly OLA. Do you consider this as a reality or just a mirage? What binds them together? እንታይ ዝሓቶ ዘሎ ጽምዶ ዝበሃል ኣብ መንጎ ህዝቢ ኤርትራን ህዝቢ ትግራይን እዩ ተገይሩ ዘሎ እቲ ኦፊሻል ጽምዶ ንሱ ግን እንታይ ይብላ ኣሎ ኣብ መንጎ ህወሓትን መንግስቲ ኤርትራን ከም ዝግበር ዘሎ ከምኡውን ገለ ክፋል ናይ ፋኖ ምስ ኤርትራ ውስጥ ትግራይ ፀሚዱ ከም ዘሎ ሸነ እውን ምስኦም ክኣቱ ከም ዝኽእል እዚ ጽምዶ እዚ ክሳዕ ክንደይ ቅንዕና ዘለዎ እዩ ብትክክል ከንታይ ክኸውን ይኽእል ይብሉ ኣለዉ ስለዚ ብዛዕባ ህዝቢ ዝሓልዩ ከም ዘይኮኑ ካብዚ ኣፎም ክሰሜና ሕጂ pie in the sky to think that would work, right? Can you imagine, heaven forbid, OLA and FANO taking over Al-Qaeda? They wouldn't even agree on the name of the city that they're in, right? They would be fighting immediately. So the only name I could come up with for such an alliance would be the coalition to destroy Mother Ethiopia. And who would benefit from that, right? Maybe the sponsor, the regime in Asmara, would benefit from that. Maybe they see that as their ticket to survival, to destroy Ethiopia. I don't think so. I don't think that's a ticket to survival. I think maybe for the regime, I don't know, but definitely not. እንታይ ብላ ለሰምዑ ኣለኹም ጽምዶ መጀመርያ እቲ ክግበር ዝኽእል ሓድነት ጽምዶ ዝበሃል ንምዃኑ ከጋጥም ዝኽእል ኣይመስለንን እዩ ምክንያቱ ነቶም ፋኖ ዝበሃሉ ከም ሸፋቱ ትቆፅሮም ፋኖ ኣብ መሬቱን ኣብ ርስቱን ኣብ ዓዶን እዩ ዝዋጋ ዘሎ ንረብሓ ህዝቢ ድማ እዩ ዝቃለስ ዘሎ እዚ ግን ኣብ ኣዲስ ኣበባ ኮይኑ ምስ ኣቦ ኮይኑ ሸፋቱ እዩ ዝብሎም ዘሎ ኦኤል ዝበሃሉ ኦሮሞ ሊበሬሽን ፍሮንት ዝበሃል ድማ ንረብሓ ህዝቢ ኦሮሞ እዩ ዝቃለስ ዘሎ ስለዚ ምስ ኣቢ ድማ ኣብ ብዙሕ ኔጎሽት ክገብሩ ዘተ ክገብሩ ገይሮም ጠሊምዎም ብሕማቅ ምስኦም ከም ተፈላለየ ይዝከር ስለዚ ንህወሓት ድማ ከምኡ ንኩላቶም እዚኣቶም እንታይ ዘጣምር ኣለዎም ስለዚ ንኣዲስ ኣበባ ንኸፍርሱ ንኢትዮጵያ ንኸፍርሱ ነታ ሃገር ንከውድቑ እንተደይ ኮይኑ ካልእ ንዓታቶም ዘራኽብ መጥቢ ክህሉ ይክእልኒ እዩ ስለዚ ምስ ኤርትራ ዝግበር ጽምዶ መጀመርያ እዞም ሓይልታት እዚኣቶም ክፀምዱ ደማ ይፀምዱን እቲ ሃገር ንዖም ትቐርብ ካብ ንዓኻ ኣብ ማዕዶ ኮንካ ኢኻ ትዛረብ ዘለኻ ካልኣይ ድማ ፋኖ ኣብ ኣዲስ ኣበባ መፅኡ እንተዝዋጋእ ካልእ ኣርእስቲ ሽዑ ምኾነካ ትዘረባ ፋኖ ኣብ ገዙን ኣብ ዓዱን እዩ ዝዋጋ ዘሎ እቲ ኣብኡ መፅኡ ዝዋግኦ ዘሎ ድማ ንረብሓ ናቶ ይሓለወን ፋኖ ድማ ብመሰረቱ ሕማቅ ከም ዘይኮነ ኣብን ጀነራላቱን ዘመጉስዎን ዝዕልሉሉን ዝዝምሩሉን ዝነበረ ሓይሊ እዩ ስለዚ ንዖም ጠሊሙ
ንዓታቶም ንኸጥፊ ኢሉ ኣብ ውሽጢ ሰሙን ከጥፎም እየ ዝተበገሰ ንሱ እዩ ነይሩ ግን ወላ ስትሬት ፎርወርድ ንዝኾነ ነገር ብፍጹም ክርድኡ ዘይክእሉ እዮም ኤርትራ ስለተሓወሰቶ ንኢትዮጵያ ከውድቕ ዝደሊ ስርዓት ኣብ ኤርትራ ስለ ዘሎ ንሱ ኣጀንዳ ናቱ ንኤርትራ ንምውዳቕ ስለ ዝኾነ ጥራይ እዩ ብምባል ነቲ ፅምዶ ከፀሎም ኢና ንርኢ ዘለና ፅምዶ ክሳብ ሕጂ ዝተረኣየ ድማ ኣብ መንጎ ህዝቢ እዩ ነቲ ኣብ ዶባት ዘሎ ህዝቢ ዝገብሮ ዘሎ ረብሓ ኣይርእይዎን እዮም ሶም ዋይ ናታቶም ረብሓ ኣይኮነን ሰላምን ፍቕርን ረብሓ ኣይኮነን ኩናትን ዕግርግርን ዝደሊ ሰብ ብሰላምን ርግኣትን ወይ እውን ፍቕርን ሓድነትን ናይ ህዝቢ ደስ ኣይብሎን እዩ እዚ እዚኣቶም ከም ትርእይዎም ዘለኹም እቲ ሓደ እውን ስምዕዎ and the Mekele leadership, be that the TPLF or the interim government, I'm calling it the Mekele leadership, and that the Ethiopian government looks upon this, which from the TPLF side is presented as grassroots reconciliation between people to people of Eritrea and Tigray, whereas the federal government looks upon it as a political, possibly military alliance against Ethiopian interests. That a foreign enemy country, hostile country, is directly collaborating with a subnational unit in Ethiopia, which is, of course, if that is true, a direct threat of control and stability in Ethiopia. And then, finally, this is a long line of argument. እንታይ ዝብል ዘሎ ንኣቢ ሽፋን ክገብር ንውሕ ዝበለ ቪድዮ እንዲ ገይሩ እንታይ ዝብል ዘሎ እቲ ፅምዶ ዝበሃል ዘሎ በቶም ኣብ መቐለ ዘሎ ኤሊት ነቲ ህወሓት ካብኡ ክሃድም እንዲ ዝደሊ ዘሎ ጠቕላላ ኣብ መቐለ ዘሎ ፖለቲካዊ ሓይሊ ነቲ ፅምዶ ህዝቢ ንህዝቢ ርክብ ዝግበር ዘሎ እዩ ኢሉ ዝገልፀ ዘሎ ብግምጣሉ እቲ ናይ ኣብ ኣዲስ ኣብ 4 ኪሎ ዘሎ ስርዓት ግን እዚ ህዝቢ ናይ ህዝቢ ጥራይ ዘይኮነ ፖለቲካዊ ገለ ክፋል እውን ናብ ወታደራዊ ክኸይድ ዝኽእል ሓይሊ ምዃኑ ርክብ ምዃኑ እዚ ድማ ሓደ ኣብ ውሽጢ ኢትዮጵያ ዘሎ ምስ ሓደ ፀላኢ ኢሉ ዘቐመጡ ሓይሊ ኣብ ኤርትራ ርክብ ክገብር ከሎ እዚ ከም ምክንያት ናብቲ ዩኤን እውን ፅሒፍዎ ዝነበረ ብኸመይ እዩ ስለዚ ኩናት ንምጅማር ስነ መጎት ከም ዘለዎ ይዛረብ እዚ ኩናት ክጅምረሉ ዝታወቀ to try to intervene, to try to negotiate our case. We have tried to negotiate and used our diplomacy versus Eritrea, but Eritrea is still belligerently undermining our stability and funding and fueling, giving material support to our enemies, domestic and foreign, and so on and so forth. So, even though Abiy and Ethiopian government says that we need is an existential issue for us, we need sea access, but we want to negotiate that peacefully. Now they have preempted all possible negotiations, according to themselves. እንታይ ዝብል ዘሎ ብሓፈሻ እቲ መጀመርያ ቅንዕና ከም ዘይብላ በይኻ ትርኢ እቲ ዝብሎ ዘሎ ገለ ነገር ወሳሲ ኩሉ ክትብለ ትኽእል ኢኻ ብሓፈሻ ናይ ኣፍደገ ባሕሪ ሕቶ ከም ዘልዕሉ ዘለውን ካልእ ድማ ኣብቲ ውሽጣዊ ጉዳይ ናቶም ምትእትታዊ ይግበረለይ ኣሎ ዝብል ዘረባ ዝተፈላለየ ዓይነት ክስታት ኣቕሪቦም ከም ዘለውን ግን ንሳቶም ድማ ኣብይ ኣሕመድ ኣፍደገ ባሕሪ ይደልየ ዝርርብ ክግበረሉ ከም ዝኽእል እቲ ኣፍደገ ባሕሪ ድማ ናይ ህላዊ ሕቶ ምዃኑ ገለ ኢሉ ብዲፕሎማስያዊ መንገዲ ክገብሮ እየ ገለ ዝብል ዘረባ ነይሩ ግን ባዕሉ ሕጂ ዲፕሎማስን ዝርርብን ክትዕን ክግበር ከም ዘይክእል ዓፅይዎ ይባዕሉ ስለምንታይ ብኩናት ክገብሮ ከም ዝደሊ ስለዚ ገለፀ ስለዚ ትሕቶ ሕጂ ናብ ኩናት ከመይ ገይሩ ይጅምርን ኣይጅምርን እንዳይትሕቶ እምበር ነቲ ብሰላም መንገዲ ዝበሃል ዝነበረ ኣፍ ደገ ባዕሉ ዓፅይዎ እዩ ኩሎም ቶም ኢትዮጵያውያን ዝብልዎ ዝነበሩ ልደቱ ይኹን ይልቃል ይኹን ካልኦት ኩላቶም ዝብልዎ ዝነበሩ ተመሳሳሊ ንስ እዩ ኣብ ኩሉ ድማ ተመሳሳሊ ኩነታት ኢና ንሰምዕ እቲ ዝረአ ዘሎ ሓይሊ ዝኾነ ነገር ፍረ ዘለዎ ነገር ይግበር ከም ዘየለን እንታይ ዳ ናብ ኩናት ክወስዶ ዝኽእል ኩነታት ይፅዕር ከም ዘሎን እዚኦም ሰባት እዚኣቶም ድማ ኩናት ደንጉይዎም ከም ዘሎ ጥራይና ክንግምገም ንኽእል ኩናት ደንጉይዎም ከም ዘሎ And they have shown the cards that, it comes a time when we have a right to self-defense. ከም ትሪእዎ ዘለኹም እዮም ስለዚ ንኩናት ንኽጅምር ክላሲካል ኬስ ከም ይፈጥር ከም ዘሎን ተሪፉ ዘሎ መንጎኛታት ኣትዮም ገለ ነገር ክገብሩ እንተዘይክኢሎም ማንም ከኣቱ ዝኽእል ሓይሊ ድማ የለን እዩ ዝብል ስለዚ ንኩናት ንኽጅምር ኣብይ ኣሕመድ ኩሉ እቲ ክግበር ዝግባእ ነቲ ዓለም ንኸተደናግር ዘድልየካ ኩሉ ነገር እተን ቦክሳት ቼክ ገይርዎን ከም ዘለዎን ዝተርፎ ኣብ ባይታ ከይድካ ኩናት ምግባር ምዃኑ ጥራይ እዩ ኣብቲ ካልእ ቪድዮ ናቱ ንውሕ ዝበለ ቪድዮ እዩ ተዛሪቡ ዘሎ ከም ትሪእዮ ዘለኹም ዝኾነ ይኹን ናይ መፍትሒ ኣርእስቲ የለም እንትርፎ ነቲ ኩነታት ናብ ኩናትን ዕግርግርን ምውሳድ እዩ እዚ ግን
ፖለቲካ ናይ ኣምሓራ ብፍላይ ናይ ኢትዮጵያ ተደጋጋሚ ነቲ ኩነታት ይኹንኖን ይምልሰሉ ከም ዘሎ ኢና ንርኢ ዘለና ዶክተር ደሳለኝ ውጪ አንዳንድ አልፎ አልፎ ሌሎች አሉ በተረፈ በድን የሆነ ለአብይ አህመድ ምስጋናና መወድስ ለማቅረብ የሚሽቀዳደሙ የምክር ቤት አባላትን ያየ ነው አንዳንዱ እንደውም ከሱ በላይ አብይ አህመድን እንደው ክንፍ የሌለው መልአክና እንደው ጋማ የለውም እንጂ አንበሳ ነው ማለት እስኪቀራቸው ድረስ ቃላት እስኪያጥራቸው ሲያመሰግኑት ነው ያየ ነው ምናልባት እስከምን የመነጨ ከግለሰቡ የግል ባህሪ የመነጨ ነው ወይስ ምን ብለን ልንወስደው እንችላለን ለው በኢህአዴግ ጊዜ ቀደም ብሎ በተለይ መለስ በነበረበት ሰዓት ላይ የተወሰኑ ተቃዋሚዎች ስለነበሩ የራሳቸውን አቶ ቡልቻ ደመቅሳ አይነት ሰዎች የነበሩበት ነው እና እነሱ ድል ሲሰጣቸው ስርዓት ያለው ጥያቄ ያቀርባሉ በተለይ መለስ በነበረበት ሰዓት ላይ አልፎ አልፎ ልክ አብይ እንደሚናገረው አይነት ተቃዋሚዎችን ባሽሙርና በንቀት የሚናገርበት ሁኔታ ቢኖርም አሁን አብይ እንደሚያደርገው ሳይሆን በአክብሮት መልስ መልስላቸው ነበር ከም ንሪኦ ዘለና እንታይ ዝብል ዘሎ አብይ አሕመድ ኣብቲ ፓርላማ ዳርጋ ናቱ መጋበርያታት ከም ዝኾኑ ዘርእዩ ንዑ ከም ንጉስ ዘመስግኑ ከም አንበሳ ዝገልጹ ከም መልአክ ድማ ከም ፍጥራይ ዝጎድሎ መልአክ ገይሮም ዝገልጹ ፖለቲካ ፓርላማን ገለ ተቃወምቲ ከም ሒደት ዝሓቱ እዚ ደሳለኝ ዝበሃል ዘሎ ተወላዲ ኣምሓራ ዝኾነ እዩ እንታይ ኢሎም ኣለው ሻዕብያ ኢሎም ኣለው ናይ ሻዕብያ ሕቶ ኢኻ ኣቕሪብካ ኢሉ ስለ ዝመለሱ እሱ ነታ ዝሓተቱ ሕቶ ሻዕብያ ኣብዚ ፓርላማ እትዮም ክሓቱኒ ኣይተፀበኹም ብምባል ሻዕብያ ኢኻ ወይ ኤርትራ ኢኻ ብምባል ገሊፅዎ ነይሩ ስለዚ ከምዚ ዓይነት ኣብ ግዜ መለስ እውን እንተኾነ ይረአ ነይሩ ኣሽሙር ግን ከምዚ ደረጃ ንዕቀት ከምዚ ደረጃ ኣይነበረን ወላ ኣብ ኢትዮጵያ ተቃዋሚ ዝበሃል ፖለቲካ ንሽም ደኣ እምበር ተግባረ ዘለዎ ከምዘይኮነ እዩ ዝገልፅ ዘሎ አንዳርጋቸው ፅጌ እዚ ሕጂ ዘሎ ኩነታት ግን ብኩሎም መንገዲ ዘስደምም ምዃኑ እዮም ዝነግሩ ሪፈረንደም ግለመለ ብስሩት ሕግጋት ዝበሃሉን ተሕስሕስ ብሎ እዩ ዝኸይድ ዘሎ ንምንታይ ኢና ዝዕድልዎ ዘለና እሲ ሓደ ነገር ዝገርመኒ ግን ብስሩውን ከም ሕቶ እውን ናይ ዝገርመንን ዝኸቕርቦን ዝደሊ ከምታ ዘኒሄና እያ አብይ አሕመድ ውግእ እንተዘይ ልዕሉሲ ሰይናና ክንቅፅል ማለት እዩ በትሕዘኒ ኩነታት በትዘኒ ተሪእቶታት ብዝወሃበና ዘሎ obviously ዶክተሩን በተዘቀርቦ ዝነበረ ሓሳብ አብይ አሕመድ ውግስ ከዓ ዘይወልዐ በቃ ስኢልና ቀንፈሰው እናበልና ንንበር እዩ ዝበሃል ዘሎ ኣነ ምርጫ ይኸውን እንዚ ብሓፈሻ እቲ ኩነታት ብኩሎም መንገዲ ከም ንሪኦ ዝመስል እዩ ብትግራይ ዘሎ ኩነታት እዩ እዚ ኣብ ከባቢና ዘለው ህዝቢ በተለይ ንኤርትራውያን ሰላም ዝደሊ ናይ ኤርትራ ህዝብን መንግስትን ንሰላም ደው ምባል ክንቅፅለሉ ኢና ጆኖሳይድ ንዝቐፅል ሓይሊ ከዓ ኩሎም ጆኖሳይድ ዝቃወሙ ሓይልታት ኣብ ከባቢና ዘለው ኣምሓራ ይኹን ኤርትራ ይኹን ኣጎብ ይኹን ዓፋር ኣብ ጎኒ ህዝቢ ትግራይ ክኾኑ ኣብ ጎኒ ሰራዊት እዚ ክኾኑ ከዓ በዚ ኣጋጣሚ እዚዩ መልእኽትና ንሕልፍ ኤግዛክትሊ እቲ ፅምዶ ኣብ መወደተ ደረጃ በፂሑ ከም ዘሎን ኣብይ ኣሕመድ ድማ ናብ ትግራይ ክገብሮ ዝኽእል መርገፂኡ ኣነፂሩ ስጉምቲ ምውሳድ ጥራይ ተርፎ እዚያ ትመስል እስከ ናብቲ ማሕበራዊ ኩነታት ዘሎ ክንሰግር እዚያ እስከ ንጀምር ካላ ግን ኣምሰሉነት እዩ ማለት እዩ ኣነ እዚ ሕጂ ኣይድግፎን እዩ ትረዲእክኒ ኣነ ዝድግፎ እንታይ እዩ ሜሪ ከም ሜሪ ንኣብነት ኣነ ሓደ ካብ ማንነተይ ዝብሎ ብሄራዊ ማንነተይ ምሽቶ ጓል ትግርኛ እየ ጓል ባት ትግርኛ እየ ስለዚ 24/7 ከመይ ገይረ ነታ ትግርኛ ኣብ ዓለም የፍልጣ ጥራይ ሓሳበይ ትረዲእክኒ ሓሳበይ ስምዒተይ በቃ ድሌተይ ገለስ ከመይ ገይረ በቃ ነታ ኣነ በቃ that's all I know ትረዲእክኒ በቃ ማንነተይ እዩ ብሄረይ እዩ ናተይ እዩ ወግዕ እዩ ባህለይ እዩ ቋንቋ እዩ ስምዒተይ እዩ ናይ ትግርኛ ንኣብነት ምሽቶ ሕጂ 24/7 ኣነ ብዛዕባ እዚ እየ ዝሓስብ ማለት እዩ እታ ጓል ኩናማ ከዓ ከምኡ ክትሓስብ እየ ዝደሊ ኣነ ባህላ እዩ ማንነታ እዩ ንሳ ኮይና ምስ መፀትኒ ኣነ ከዓ ኣነ ኮይነ ምስ ከድና ኢና ነቲ ናይ ክልቴና ሰናይ ዝኾነ ብሄራዊ ማንነት ለቢስና ብሓደ ንነብር ከም ደቂ ሃገር ተረዲእኪ ሕጂ ዝገሊአን ዝገብርኦ በቃ ልዕሊ መጠን ልዕሊ ኣስላማይ ኮንካ ምዃን ልዕሊ ክርስቲያን ኮንካ ምዃን ልዕሊ ኩናማ ግን ኣምሰልነት እዩ ሪሊ እዚኣ ሕጂ ኣብ ተቃውሞ ነዊሕ ዓመታት ተንቀሳቂሳ ዘላ እያ እቲ ደንበ ተቃውሞ ኩሉ ግዜ ከይተበገሰ ዝፈርስ ስለምንታይ ምዃኑ ርእሳ ክሓትት ኣይከኣለን the problem is እዚ ናትካ ተሓሳስባ ኣብ ፖለቲካ ስለዘይሰርሕ እዩ ስለምንታይ ብናትካ ተሓሳስባ እቲ ሃገር ክትመቃቐል ኣለዋ
ኩላ ዛ ተዛረባ ፀነት ማንነተይ ዶ ገለመለ ዶ ዝብል ዘሎ ንሃገር ዝመቃቀል እዩ ኣብ ኢትዮጵያ ዘሎ ፀገም እኮ ኦሮሞ ብዛዕባ ኦሮሞ ጥራይ ስለ ዝሓስብ እዩ እዞም ሰባት እዚኣቶም ክሳዕ ክንደይ ተኣምሮም ተደፊኑ ዘሎ ኣነ በዚ ዝገርም ኢትዮጵያ ዘባልዓ ዘሎ ኦኬ ንኢትዮጵያ ንግደፋ ሱዳን ዘባልዖም ዘሎ እኮ ከም ሱዳናውያን ክሓስቡ ስለ ዘይከኣል እዩ ኣሚን ሰብ ደወደይ ኣብ ቅድሚኻ ዝረአ ዘሎ ተኸፊቱ ዘሎ መፅሓፍ ኣንቢብካ ክርዳእካ ኣይክእልን እዩ ሊብያ ዘባልዖም ዘሎ እኮ ገዳፍ እኮ ከይዲ እዩ ሊብያ ከም ሊብያውያን ክሓስቡ ስለ ዘይከኣሉ ሓደ ብዓለይቱ ሓደ በቲ ናቱ ፀቢብነት ንርእሱ ዝመልኣ በኣ ስለ ዝኸይድ ዘሎ እዩ ስለዚ እዚኣ ሕጂ እቶም ኤርትራውያን ከምቲ ንሳትብሎ ዘላ ትግርኛ እንድሕር ኮይኑ ባህሉን ክብርታቱን ሃይማኖትን ዝዓቀበ እዩ ቤተክርስትያኑ ይኸይድ ስርዓት ይገብር ኣቲ ተኸዲናቶ ዘላ ባህላ ኣይኮነን ኣብነት ፀጉሪ ናይ ኤርትራውያን ደገ ዘለዋ ደቂ ኣንስትዮ ፀጉሪ ናይ ህንዲ ናይ ብራዚል ክኽደና ባህለን ኣይኮነን but they have no problem with that ኩሉ እቲ ሜካፕ ዝገብሮ ድዩ እቲ ኣብ ኢደን ዘሎ ናይ ፅፍሪ ድዩ ኩሉ እዚ ባህልና ኤርትራ ኣይኮነን ምስ ባህሊ ዝተሓዝ የብሉ ኣክቹሊ እቲ ባህሊ እውን ኣይፈትዎን እዩ ካብ ካልእ ቀዲሕን ንክወዛ ፀገም የብለን ካብ ካልእ ሓወናተን ትግርኛ ጎረቤቱ ንኣብነት ኣብ ከባቢ ዓዲ ቀይሕ ሳሆ ጎረቤቲ ምስ ጎረቤትካ ተመሳሲልካ ምንባር ድማ ልቦና እዩ እሽነት ኣይኮነን ብሌናይ ጎረቤቱ ትግርኛ እዩ ክልቲኦም ተመሳሲሎም ንክነብሩ ድማ ኮኤግዚስተንስ እዩ ጥበብ እዚ ኣነ ኣብ ስዊስ ዝነብር ክብሪ ኣለዎም ኣብ ናሕትዶም እቶም ፍሬንች ዝዛረቡን ጣልያን ዝዛረቡ ጀርመን ዝዛረቡን ብጣዕሚ እዮም ዝከባበሩ ናይቲ ሓደ በዓል ሓደ የኽብሮ ናይቲ ሓደ ድማ ሓደ እዚኣቶም ኣብ ፖለቲካ ዘይሰርሕ ኮንሰፕት ሒዛ ዘይሰርሕ ምዃኑ ድማ ዓመት ናርኣያቶ ከላ ነቲ ዘይሰርሕ ዘሎ ንሱ ክኸውን ዘለዎ እያ ትብል ዘላ ኣብ ኤርትራ ዘሎ ሰብ ንስኻ ክትበፅሑ ኣብ ዘይትኽእል ደረጃ ንቕሓት ይበፅሑ ዘሎ ስለምንታይ ናቱ ኣኽቢሩ ነቲ ጎረቤቱ ድማ ክኽብሮ ክብረት ድማ ቱ ዌይ ስትሪት እዩ ዝበሃል ንሰብ ናትካ ወሲድካ ምስ ኣኽበርካዮ እዩ ዘኽብረካ እምበር ንትግርኛነቱ ገዲፍካ ብሌናይ ኮን ዝብለ የለኒ ብሌን ገዲፍካ ትግርኛ ኮን ዝብለ ብሌን እዩ ብኡ ዝዓቢ ጎረቤቱ ግን ትግርኛ እዩ ንትግርኛ ይኽብር ብሃይማኖት ክርስቲያን እንተኮይኑ ነታ እስላማይ ይኽብር ከምዚኣ እንድሕሪልካ ተኸባቢርካ ብሰላምን ፍቅርን ቅሳነትን ኩልኻ ድማ ሓንቲ ፅላል ኤርትራውነት ትበሃል ኣላትካ ንክልቲኻ ማሕረ ትብፅሓካ ንዓና ኮስኮስካ ተኸይድካ ሰናይ ነገር እዩ ጎረቤትና ብየማናን ፀጋምናን ዘባልዖም ዘሎ እዚ ኣተሓሳስባ ስለ ዘይብሎም እዩ ስለዚ ንሕና ፅቡቅ ነገር ኣለና ዝጎለና ነገራት ኣሎ ኣብቲ ዝጎለና ክንሰርሕ ኣለና ነቲ ፅቡቅ ነገርና ከፍርሱ ዝደልዩ ክርኢ ከለኹ ግን ብጣዕሚ ዝገርም ሕጂ ምህርቲ እያ ትበሃል ተማሂራ እያ ትብል ኣትሊስት ዩኒቨርስቲ ከይዳ እያ እቲ ሕቶ ግን ስቲል ኣብ ኤሮጳ እናተቐመጠት ነቲ ኩነታት ናይ ዓለም እናርኣየቶ ዝሰርሓ ሃገራት ከመየን ዘይሰርሓ ሃገራት እንታይ ያውደቃ እናርኣየት ፖለቲካ ግደፎ ከም ሕብረተሰብ ንክትነብር ግን ጥበብ የድልየካ ሕብረተሰብ ናይ ኤርትራ ድማ ካብ ጥንቲ ጥቅምቲ ብሓደ ክነብር ዝኽእል ዝነበረ እዩ ነፍሲ ወከፍ ፈተና ናቱ ድማ በዚ ናታት ተሓሳስባ እዩ ትግርኛ ናተይ ጥራይ ኣስላማይ ናተይ ጥራይ ትግርኛ ክርስቲያን ናተይ ጥራይ ካቶሊክ ናተይ ጥራይ ፕሮቴስታንት ናተይ ጥራይ ክብል ተጀሚሩ እቲ ፀገም ዝመፅእ እምበር ብሓባር ነናትና ኣለና ሃገር ግን ናይ ሓባር እያ ሃይማኖትና ነናትና ካልእና ነናትና ሃገር ግን ብሓባር እያ ብሓባር ድማ ኢና ንዋደቐላን ንከላኸለላን ንነብረላ ድማ ንኸብረላ ድማ ዝብል ኣተሓሳስባ ክህሉ ኣለዎን ዝብል ስለዚ እዚ ዘረባ እዚ ክሰምዑ ከለኹ ገለ ካብቶም ኣብ ደገ ሳዕሪሩ እንድዩ ነቲ ደንበ ተቃውሞ ሓመኹሽቲ ገይርዎ ዘሎ እዚ ስቲል ግን ካብኩም መሃር ኣይትርን ኢኻ ተሓዝን ባር ስቲል ኣሜን ንነዊሕ ከስማዕኩም ኣይደልነኩም ናበለይ ዝኸይድ ዘረባ ትርጉም ዘይብሉ ዘረባ ምዃኑ እዩ ሓንቲ ዘረባ ኣላ ኣብዚኣ ምናልባት መን ከም ዝገበራ ኣይፈልጥን እየ ግን ኣነ ክወፅእ ከለኹ ቀደም ኣብ ተጋድሎ ሓርነት ኤርትራ ክሕወስ ከለኹ ኣይፈልጥን እየ ነይረ ዓረብ ተማሂረ ሎሚ ሰምዕ ምስ ሰብ ክዛረብ ይኽእል ምንቲ ምስ ኣሕዋተይ ክዛረብ ምስ ኣሕዋተይ ክረዳዳእ ቋንቋ ዓረብ ጥራይ ዘይኮነ ትግረ ተማሂረ ካልኦት ቋንቋታት እውን ክሰምዕ ክስዕር ኩልና ሓደ ነናቱ ቋንቋ ነናቱ ባህሊ ሒዙ መፅኡ ኣብ ሓንቲ ሃገር ንርከብ ስለ ዘለና ነናይ ሓድሕድና ቋንቋ ክንመሃር ፅቡቕ ግዜ እንድሕር ኣለና እቶም መንእሰያት እቶም ንኣሽቱ ተተማሃርና ፅቡቕ ኣነ እኳ ዓብየ እቶም ንኣሽቱ ግን ኤግዛክትሊ ካብዚ ጥዕም ልቦና የለን ናይ ሓውኻ ናይ ጎረቤትካ ናይ መናብርትኻን ቋንቋውን ባህሉን ለሚትካ እንተኽበርካዮ የኽብረካ ክብረት ድማ ሰብ መጠን ዘኽበርካዮ መጠን የኽብረካ መጠን ዘዋረድካዮ የዋርደካ ስለ ዝኾነ እታ ምኽሪ ኣብኣ ጌርና ክንውዲና ናይ ሎማር ሰብ ዝጉዳይ ላይ ግበሩ ሸር ግበሩ ሪቶኹምን ሓሳብኩምን ኣብ ታሕቲ ግደፉ ታንክ ዩ መን ናይ ሓላፊ ጥራያ ኢሉ መን ናይ ክርስቲያን ፀሊሙ ቀይሑ ከይትምታ ዓፂሩ ነዊሑ ከይትምቱ በቃ ከይርኢለይ ንሓመደይ እወንስ ባሕረይ ኣታመንዩ ንታሪኹ ዘህስዕ እንታይ ኮይኑ ዘይበልዖ ዝጎስዕ ከይመስሎ ንዓሻ ከይመስሎ እዚ ክዝብስ ኣብ ሞትኮን እዩ ዘሎ ኣሙን ቀልቡንወ ዓርዲ ዓደይ ንላሎ ዝኸዓ ኩላ ደመይ ባሕረይ ታሪመይ ኣሙን ቀልቡንወ ዓርዲ
يعدي لالو زخعف ولا دمي بحري نبيني